إمباسنا إثيوبيا مزيو أخيوا أكيوم نتوم تجارة أنا جن بقى تجارة يلون يتفلقون كابهم سمير ترى سلطان لهم لحرايتهم تجارة أكيوم أخيوا نحن عايز بقدم سيومنا بقدم سوكم يلا نحزله أي كنبر نخلينا كم زيجا خوينا خنبرينا تدلي تقينكم سلطنو أي ندلين كم زيجا ينسلطن أبز اللي نبر نعدنا كنا دل تبي كل تم مارس يلهم مارس يوم ما يمشوا ليه عبيرنا بلعنا ستينا توديدنا له عابينا له بدحنتنا ونكو يتغيروا جين بقى نايت سرعة زول دقن ناي فالا لا سرعة كله سلازخيل فالا لا إذا أنا سمرات ولد أسمر عادي جين كم تصدق هيبلنا أنا نتقرأ هاي فلتني أتقرأ أنا وعلي حمشايزر كيدني رئيس التنا سوا وريدني رئيس ده إله شاو عايزر كأخيده تمليس شاو عايزر كيده نسني بقى سنو عركي مسي أنا لو وديك مسي خم إرترابزي أتولي زعبي تاسو جبود في السماء دول أنا اللي جبايك في السماء إليه أخميل كأمو تحاسب بيسمنا كخاب تقرأي مسي يوم نولدنا خريق مسي خلو حواتهم بيتسوهم سي واي عقامي مسي يوم ينان بالنيرنا أفلوطين نغرنان تاي عقامي تاي تقرأي بسرو تولدنا ونس تقاريهم يتبقى لهم مسيمهرنا أي تحواس تقلص مالتي توقع عيرنا إثيوبيا تباهيلو تاميك هو يدبها اللون إحنا وتحيت رخيلنا نصينا وصينا مسز نانشبنا وديقة نايسألا وديقة إلنا نانشبنا وعيلنا إنه ميتا عباي أنا علينا هجي عباي خعبي التحوات يوم لعبي أمني أمو زن سويتي موتا تقول عام مسحاقي لا دي تودي تعاركنا مالتي دحرا أفتح زن سبت أكيو كما يلي يخذك كيد صبلت حدا حوي بكي دلو تدبلك هذول خسب جناي بكي دلو سوق اللي تقتير خمسي أيدو وأتاي بكي اللي تعي خوينا نوالو مش الرشا عايز أنحن تسيو بردق جيل تسيو لازم إرترا خم حو خمولدو علتنا إحنا اسمرا عبينا توليدنا إرترا مني تقراي مني فريقا كنا يدخل طريقكم بقى تبعلوا تنايت منجستات قال جيتشتات مستفطر أيو صاحن هذا مصمبر حزبي إرترا يوا حزبي ما يسين كا ما يدهب خلصين كا أغلي نايلوم قاشانا برهان ولد مريم برهان حلفاي بهال أبا اسمرا حدش عدد ما برهان زي فلت سبعين بران مفلاي بيت حلفاي تبل ساقو بفلو يلله برهان أبا إرترا تولدو زعبي تقراواي حونا أيو يكون نمبر أبا حمشاي زوريا سوا وريدو هقراو أقلقلوتو نمفزام نشين تطرفو قراوا إخايلوم كابت ماسلت أنياي مرسووم بدحرئي ونجن تسفاي قراتان نتات وليدة زعبو خلا مرحنتا يستقبر الله عدي كقلقل ألن يلو شوعي زوريا وريدو يقماي شوعي زوريا وريدو هقراوا أقلقلوتو قبو فاتسيمو توزيعو كله تخاو أزر اللي نقراتون فاتسيمو يو لومي بركز ولو تاريخات كعلنا دما قاشانا قوين اللوم سلام انت عنان ببزلكم مبصح فتوات تخاتلتم دلوا تارجت ميديا نوبون كم تلمود حدا غاشا خلونا ايو غاشانا ابسمرا حدش عدي ازيو فلوت زنبره برهانه حلفاي خون برهانه ازيو فلوت صيب هنيرو فلاي ابسمرا بتشعو وان زنبرو زمارينوتات حلفاي زي فلت سباي نبر انو لومي فليز ولو تاريخات كعللنا تتجميرو زلو سنا يركباتون او زلو وريتون ككافلنا غاشانا خوينو ابزي ترخيبلو انا غاشاي سلازكونكا بشم تخاتلتي تارجت ميديا ازي مسكنكا انا ممكن مسكنكا يدلي صبسمرا توليدو زعبي فلا حدش عدي افتناتكم جنريشن زنبر سبكا برهان حلفاي زي فلق سبيلن زي خافلق سبي خان يركا وعي من باركا وانت قلت لين يركامو نبا تعبابيا خان مصا تعبابيا خا تايمسل كمين يرو دحربايتا خا بيتا ماهركا ستات مرأ أنا برهان ولد مريم يدبهات بوبايون كلتي أنا حلفاء إساقاي ولد كل حد شعدي ناس أريرا خبابي مالتي ناس أريرا ناس وادي ناس وافود ناس واي نيرو أنا قايل ركبنا اللي انت مسين ستين نيرنا خانا دعايدن دا مسين نيرو كوا أنا ثلاث حوات اللواني رابعي يعني يودها الجزا الجزا حدا ودي نيرا
ካብ ቀዳማይ ክፍሊ ስጋዕ 5ይ ክፍሊ እንዳ ገብርኤል ቤት ትምህርቲ ተማሂራ ብድሕሪ ፀናሕናን ናጽነት ኤርትራ ምስኮነ ተቕሊለን ቤተሰብ ንዓዲ መጺና ንኢትዮጵያ ማለት እዩ ድሕሪ 2 ዓመት ተመሊሰ ኣነ ናብቲ ዝለመድኩ ናብቲ ዝተወለድኩሉን ዓደይ መድሓንቲ ኩሉ ስለ ዝፈቱ ናብኡ ከይደ ተመሊሰ ከይደ ኣነ ድሕሪኡ እናነበርኩ ናብ ስራሕና ሰራሕኩ ይነብር ነይረ ኣብ መንጎ ኩነታት ዝኾነ ሓደ ዓርከይ ጀምዓይ መሳቲቲ መዝናነይ ይነበረ ቆልዓ ኣገራዊ ግለት ኪድ ምስተባሃለ ኣነ እውን ዘይኸደሉ መገዲ ታያለኒ ኣነ ሰውዙ እንዲ ዓበይ ተወሊደ ኢለ ሓምሻይዘር ብሓንሳብ ከይድና ነርና ሰዋ ከይድና ሓምሻይዘር ንኣርባዕተ ወርሕን ገለ ኣጋ ክንምረቕ ከባቢ ስኻ ትግራዋይ ኢኻ ኣይምልከተካን ኢሎሙኒ በቃ ሽዑ ዳርጋ ደኺየ ኣነ ወላ ካብዚ ካብ ቤት ትምህርቲ ንዓውፃእ ዝበሃል ዘሎ ኮይኑ ሰሚዕኒ ካብቲ ዓርከይ ምፍላየ ኮይኑ ተሪፉ ግን በቃ ተባሂለ ኣጋጣሚ ኣነ ነስመራ ተመሊሰ እቲ ዓርከይ ሰልጢኑ ብድሕሪኡ ወዲኡ ተራኺብና ፅቡቅ ወግዕታት ነዋግዕ ነርና እና ኣስመራ ማለሲ ማዕሮ ዓርከኻ እውን ማዕሮን ዓርከኻትን መስዋዕቲ ትኸፍለሉ እዩ ሶሻል ንሮኢና ነበር ብሓንሳብ ንሰቲ ንበልዕ ክዳን ተገዚኡ ንዓኻ ይገዝአልካ ጫማ ተገይሩ ጫማ ብዙሕ ላይፍ ነይሩ ኣስመራ ማለት ብሓዳስ ዝበሃል ኣሎ ፉል ድሸጥ ሓዳስ ዓንያን ትበሃል ማለት እዩ ካብ ምሸት ሓደ ሰዓት ኮይኑ ቅርሺ ለለካ 2 ቅርሺ ኣኻኺብካ ናብኣይኻ ትኸይድ ኦች ፉል ማለት በዛዕዶ ኦቾለኒ ይበሃል ኣስመራ ፉል በቃ ፍታ ሰፈርስ ሓድሽ ዓዲ ኮይናስ ሓዳስ ዓንያን ዘይፈልጥ የለን ካብኡ ንበልዕ ንዝናነ ብቀረባ ከዓ ሲነማ ሓማሴን ዝበሃል ኣሎ ብ50 ሳንቲም ሂንዲ ፊልም ኢኻ ትርኢ ኣብኡ ኢና በቃ ወይ መዝናነይና ካብኡ ንርኢ ካብኡ ንኸይድ ዳንተ ዝበሃል ኣሎ ተረኺብካ መብዛሕትኡ ዳንተ እኳ ብትምህርቲ ኢኻ ትኸዶ ትምህርቲ ሕጂ ከም ሰንበት ዕረፍቲ ክትከውን ከለኻ ቲከት ትቆርፅ ብትምህርቲ ብዩኒፎርም ኢኻ ትኸዶ ናብቲ ታሽሙ ናብቲ ሲነማ ትምህርቲ ስባዕለ የዝናንየካ ሒዙካ ከይድ ናብቲ ሲነማ ከምኡ ብደርጊ ማለት እዩ ሒዙካ ከይድ የዝናንየካ ኣብኡ ዝሓሰረት ከዓ ኮሮቸራሳ ዝበሃል ነይሩ 95 ሳንቲም ማለት እዩ تا سينما حماسين 50 سنتيم من دانيرا أحل في لاخاتي أسعان حموشن تدان تدلك قرشي تخالي يكو بوزه دحرا مسعاينا اينا فريت ناب على الامبورو سينما افريقيا قال دحرا اينا نفولتو كم ذا عينت مزننا ايني رسمرا مالت تايم خلك اسمرا طعم عدي تايم سلا اسمرا هغلصلكا خلوس بقى حبير كامبلا سوشال نورو بقى سوشال نوروس بقى انا ويت ماهري اتخزون ولا بزكوات هالو كذلك بتادر خبا انا بحساب نستي قوم الى لكن قوم عينت بهرغنا قفت عد زورسنا ينا اخلك ادليا سمرا مالت بقى يوح عدي كاو كنت ري لخا خزي تايم اخلك ارترا طعم عدي قدم نيرو دا امجات بحال يتقرصس كاب غطني خواغعكا حدش عد غين دا امجا زي فلط يلن دا شاي او خينا نو حبير كافاتا شدشه سب كاين كام شوم انت تكون ولا حنت مان كالا عيخات تبلع دغاطام خوينس كل غيزه زموص عاي سب اي نير مافتا غزا ادمس دارغا سوسا سبع غوريم تمسو اي كل غيزه فوليم دوزو بينما يم قد ولعوا نحنا تاكينا اينا نبلع حد غيزه چني قنس رييوم ابو يليم هوداي كندي ادم غيروم سبع غير يلوم زي انا ول 7 عامت غير بلا كل غيزه فوليم دول عتم سواي اي زي انا بلع اخيكم 7 غيره تايدا ايليمس زمصننا غورك 7 عامت غير يلوم بيوتي مستاوشا مستاوسا مالتي زمصك غبر يحج زمصك غبر يميلو من مالتي كباته ماهيره خلك بزح بقى اسمرا بزح لاي فينا حليفنا هذا غيزه ليستاوسا بهيوتي سانتيم سينا نسيتو مسيسي ناسي هذا عركنا قرش خمس ولا خير دم امصي لنا يخوف لنا نصبو يلنا ايدغاطام انداسوا ነገር ይትገዛ ስቴብና ደረፈት ጋጣምና ኪረስ ዓለም ያደረሽ ነራ ስብዲ የለኒ ናለ ወዳአቲል ዒልዋ ኸይድና ደረፈት ታሰበይት ኸዚ አፋጥቃ ጎረቤታ ዳስዋላ ገና ጀሚራላት ያግነ ጀመረት ሙዚቃ ናራሐቀታ ኸይዳ ኸይዳታ ድምጽ ጠፊ አሪያታ አይላ በረግ ይላ ወጽያ ተሪያላ ደየላታት دحري نخدتات بز خيري ايطفا انت ودي مጨረሻ ሒዘሞ تاثير ጣቢያት አታ تعركم እኮ ተብሒዝ ኸይ تاثير ይለውና ሃዮ ሲሉ አንድ ናደረፈት ግን ሒዝዋ ኸይዱ ናስሐቅና ንሕና አለ አይ ናደረፈ ደይ መጥፋአ አይ በቃ ሒዘሞ ገለ ይለምና ኸይና ጣቢያ አንጠቅሚ ታ ከምዚ እኮ ኸይነ ገለ መለ ይልና
حرا بيت فرد ونسقع بيت فرد تمالاليسنا يا عركنا اي مچم دوري خاي دورين نا بيت فرد تاوين كاو سيت كايازات يلو دانيا ما ور بيت فرد سبد يلني مالتني راس يلن مالتي لحيز يا خيده ما حج طولع سبد يلن يساقو تراوي طولع تقعر يغزاوت سبد يلن يبال تاساقواسا نا بزح نغيرنا حليفنا خلك هذا اللي اسمرا صبو اسمرا مالت عم حلفاي حدا زغرم تاريخ لك انت ون انفت ابيلك الله ينيركا سدراخ انا بتግራይ መጽዮም እስኻ በይንኻ ተመሊስካ ካኡ ምስ ዓርክኻ ሓምሻይ ዙርያ ሳዋ ወሪድካ ካውን ክልተ ወርሒ ሰስ ወርሒ ምጽናሕኻ ትግራዋይ ኻይሎም መሊሶምኻ እንደገና ሻውዓይ ዙርያ ኸይድካ እንደገና ሻውዓይ ዙርያ ኸይደው ከመይዚ ትናይ ሳዋ ፍቅር ከመይ እስኪ ዛዕባ ጋጣሚ ኮይኑ ኣነ ካብ ቦታት ካብ ምስኮ ስለዝነበርኩ ሻውዓይ ዙርያ ለይሎም ንስቕ ኢለ ተሳፊረ የኸይደ ኣይጸናሕና ግን ኣብቲ ንሕና ዝኣተናሉ ምስ ኣተና ናብቲ ሳዋ ግፋን ይርግድ በመላ ኤርትራ ተገይፎም ድሞጽ ኢትዮጵያ ነይሮም ሽዑ ግዜ ማለት እዩ ኣጋጣሚ ንሪኦ ሕውሱስ ግን ተሓዋዊሱ ይኹሉ ደሎ ምስ ኤርትራዊ ሓሳቢ ድስልጥን ደሎ ድሓራ መንጎ ናሰልጠና ይጸናሕናን ተፈልዮም ምሶም ኣይንስልጥና ንሕና ግቡእና ኣይኮነን ኢትዮጵያን ኢና ኸመይና ኤርትራ ንስልጥን ኢሎም ንበይኖም ተፈልዮም ማለት እዮም ንሕና ቶም ድሌት ዘለና ኡል ስልጠን ኣለና ድሓራ ኣይጸንሑን ኤምባሲ ናይ ኢትዮጵያ መጽኡ ናይ ባጽዕ ኤምባሲ ለዛም ተደይረስዕ ብዙሕ ዓመት ገይሩ መጽኡ ታይኹም ኮይንኩም ንሕናሲ ኢትዮጵያን ኮይናስ ከመይ ገይሮም ብግዴታ ምጽኦም ለሰልጡና ብግዴታ ይኾነን እዚ ኣይ ክነብሪና ከም ዓድና ኢና ንሪኣ ሰሪሕና ንብልዕላ እንጀራና እያ ከም ግቡእ ተሃወዲ ዜጋ ድፍጽመላ ፈጺምና ክነብሪና ትልኩም ንህለትኩም ኣይ ንሕና ኣይንነብርን ከም ሃገርና ለይ ንሪኣን ክንከይድና ዓድና ዝብል ተሃሊ ግን መገድላትኩም ተባሂላ ኣብ ክልተ ተመቂላ ተዓደይ ክኸይድ ናብ ኢሉ ድኸጽ ናብ ዓዱ መጽኡ ኣይ ሰሪሕ ድወልዕል እንደ ኣገልጊለ ከዘይነብር ዝበለ ከዓ ኣጋጣሚ መዓዝ ተርፉ ነይሮም ሽዑ ግዜ ንስኻ ምንታይ ተመዲብ ኣነ ውጸኒሐ 6 ወርሒ ጸኒሐ ናብ ኩሉ ኣተኻን በቃ ኤርትራዊ ኢልካ ውተሪ በቃ ሰልጢና ኣነ በኣ 6 ወርሒ ሰልጢና ድሕሪ 6 ወርሒ ኣይጸናሕና ነበር 6 ወርሒ ወፂናስ ኣጋ ምውዝዑ ምስ ወዝዑና ማለት እዩ ኣጋጣሚ ዘኹነታት ኣጋጢማ ዛ ጦርነት ተወዚዕኻ ይኸውን ተወዚዐ ደለኹ እንታይ ትብሃል ኣሃዱኻ ባጽዕ ተመዲበ ነይረ ድሓር ምስ ተወዛዕኹ እስኻሲ ኤርትራዊ ኢልካ ምዝገብ ትግራይ እናሃለኻስ ንምንታይ ኤርትራዊ ኢልካ ምዝገብ በቃ ኣነ ደስ ኢሉ ንኽስልጥን ስለ ዝደለኹ የሰልጢነ እምበር ትግራይማ ትግራዋይ እሞ ኣይፍቀድን እዩ ኢሎም ኣጋጣሚ ነስመራ ንዓይ መሊሶሙኒ ካብቲ ዝተወዛዕኻ ካብቲ ወዛዕኹ ነስመራ መሊሶሙኒ ንዓይ ጽቡቕ ክልተ ግዜ መቸም ኤርትራውያን ባዕሎም ክንዳኻ ኣይሰልጠኑን ኣብ ሳዋ ሓምሻይ ዙርያ ሸውዓይ ዙርያ ክልተን ማለት እዩ እታ ሸውዓይ ወዲእኻ እታ ሓምሻይ ዙርያ ግን ኣይወዳእኻ ናይ ሳዋ ናይ ኩነታት ከመይ ኢኻ ትሪኦ ሳዋ ያው ሳዋ ብዙሕ ላይፍ ነይሩ ኣብቲ ሽዑ ግዜ ለዛም ኣነ ካብ ደስታውሶ ደራፊ ሓሳይ በርሀ ደራፊ ምሳናይ ነይሩ ሸውዓይ ዘር ሓሳይ በርሀ ለዛም ኩምብላሴን ነይሩ መሰልጠኒና ብላሴን ተኸዲንካ ኢኻ ትስልጥን ሚኒተሪ ይኾነን ነይሩ ኣጋጣሚ ኮይኑ ሓሳይረ ብጣዕሚ ረጒዱ እዩ ነይሩ ኩምብላሴን ማዕረስ ተሳኢንዎ ነይሩ ንዑ ዝኣክል ማለት እዩ እዚ ዕረፍቲ ክንከውን ገለ ክራር ገይሩ የስምዐና ገለ ነይሩ ሓሳይ በርሀ ካብ ወፃኢ ከምዚ ዕረፍቲ ሰንበት ክንከውን ከለና ኣብ ሕፅቦ ከይድና ንሓስብ ሓፂብና ንምለስ ሓደ ግዜ ሰንበት ከዓ ናይ ክዳን ሎሚ ተሓሊፋ ታትመፅእ ደላ ግንድዕ ድበሃል ነይሩ ዕንጨይቲ ግንድዕ ድበሃል ዕንጨይቲ ነይሩ ከይድና ወፊርና ነምፅእ ትግንድዐ ንገዛ መስርሒ ማለት እዩ ናይ ምግብና ኣዳራሽ ግንድዕ ድበሃል ነይሩ ቆፅሊ ንገዛ መስርሒ ቀጥ ዝበለ እቲ ግንድዕ ድበሃል እሱ ነምፅእ እናደረፍና ንኸይድ በቃ ደስ ዝብለካ ላይፊ ነይሩ ቢያንስ ምግቢ ለስ ቃጥላ እዩ ነይሩ ዕሽጉ ሓደ ኢኻ ኩልኻ ትበልዕ ነናይ ባዕልኻ ማኣድያ ኣብ ፅቡቕ ላይፊ ነይሩ ሳብና ተደይብልካ ሓደ ይበካ ድኳናት ሕብረት ሱቕ ነይሩ ካብኡ ኢኻ ትገዝእ በቃ ፅቡቕ እዩ ለዛም ኣጋጣሚ ብወግዒ እናዋግዕ ሓደ ግዜ ኢሳያስ ኣፈወርቂ መፅኡ ይበሃል ብወግዒ ዋይ ይመፅእ እሞ ሓደ ክክዕ ድበሃል ነይሩ ምግቢ ብጣዕሚ ፀሊይዎ እቶም ሰባት ክክዕ ክብል ይቀየር በሉ ኢልዎም ወዲ ኣፈወርቂ ክመፅእ ከመይ ኣሎ ክብለና እዩ ክክዕ ክብል ይቀየር ትብሉ ኢልዎም እሺ ድሓራ ይመፅእ ወዲ ኣፈወርቂ ከመይ ስልጠና ከመይ ኣሎ ገለ ኢሉ እናጠየቖም ኣክዩ ጽቡቕ ይግዛዕና ወሎ እሞ ፀገም ደለስ ክነገሩ ኢሉ ሓደ ተስቢ ክክዕ ኢሉ ሱቕ ኢሎም ኣታ ክክዕ ኢሉ ሱቕ ኢሎም ይውሕድ ኣለሞ ይብዝሐልና ኢልዎ ሕጂ ይቀይርልና ኩሉ እንድዩ ተፀቢ ሱቕ ኢሎም ፈሪሖም
يوحد اللي يزحلنا يلوهم يبهر مالت بزح تاريخ يدلر سوا مالت تمرت لأيو ويا لا تقسم يخا قات أم خينو كأنا كاي تمرتي تمزقو كنبر تقسم يخا ويا بزح نجارات تقسم يخاو نا إذا طبعات حدا نجارات ولا موسيقى خرار ديخا قال ملا بزح بقى مالت كاب بزح بيهر دموت يوم تقري له زم الشايدة له بن عمير له كناما له بزح بيهري بقى حدا بنا يوعلو بهلي درفلكا حدا بتنا تقانقا بقى دسيدو لك ولا يفلت أن يلكاس سقيت لن سمع بقى تقني دول نايت موسيقى ولا تدرفو دول مو يسمع تقني دسي لو كاتسمع قدس لي بايزوي انا ريايه بقى دسي لنيا كسوا مالت بزح تمهارو لي خا سوشال نورو انا فتاز دور كلها صبغ ነገር ريايه دول عليه صبغ نوي حامتي خاطر أميتكا حجي بزح نجارات يزرب يبزي بفلاي بوليتيكا زولدو متصللا تنا حزب خغورو زفتنو حدا حماقات بوليتيكانياتات بزعبا حزب ኤርትራ حماقنتون يزاربيهم بخالي وغن بانا وغن ونبو وين كاون بزعبا حزب تግራይ ززرب አሉታው ነገራት አለው ስኻ ኣብ ኤርትራ ከም ዝተቀመጠ ሰብ ንህዝቢ ኤርትራ ከመይ ኢኻ ትገልጾ ማለት ኣነ ህዝብ ኣብ ህዝብ ተኸይድካ حماق ህዝቢ ርእ ይፈልጥን ህዝቢ ትግራይ حماق ኣይኮነን ህዝቢ ኤርትራውን حماق ኣይኮነን ምናልባሽ ኣብቲ ስርዓት ወይ ኣብቲ ፖለቲካ حماق ክህሉ ይኽእል ነቲ ሰብ ዝሓዋውሶ ማለት እዩ ረዲኡ ካሎ እምበርቲ ህዝቢ ትግራዋይ ይፈቱ ኤርትራዊ ይፈቱ ብስሩን ኮ ኤርትራዊ ትግራዋይ ድበሃል ኮ የለነው ሓቢሩ ድበለ ሓቢሩ ድሰቲ እምበር ትግራዋይ ኢኻ ከምዚ ኤርትራዊ ኢኻ ድበሃል ብዙሕ ኣነ ንባዕለይ ብብዛሕትኡ ኤርትራዊ ምዕሩኽተይ ግን ኤርትራዊ ኢኻ ትግራዋይ ኢኻ ተባሂልና እኳ ሰይነዋግዕን በቃ መታዓቢት ምዃና ብመዛዓ መታዓቢት ኢና ነዋግዕ ለዛ ምተመሊስና እኳ ንሕና እስካብ ትግራይ ዝመፁ ቤተሰብና እንትክመፁ ከለውስ ዋይ ዞም ዓጋመ መፅኦም ንብል ዓጋመ ምዃንና ንባዕልና ደይፈለጥናስ ዓጋመ ንብል ቤተሰብና ማለት ኣነ ስመርያ ተወሊደ ዓብየ ወለደይ ትግራይም ተወሊዶም ዓብዮም መፅኦም ወሊዶም ግን ናቶም ቤተሰብ ዓሌት ክመፁ ከለ ዋይ ዞም ዓጋመ መፅኦም ገዛና ኢና ትብል ትርጉሙ ይንፈልጦን በር ኣብ ህዝቢ ንህዝቢ ተኸይድካ ግን ህዝቢ ኤርትራ ሕዋት ኮይና ነብር ሰላም ነይሩ ጥዕም ነይሩ ግዜ ከኽፍኦ ከሎ ግን ያው ትሰብለ በቃ ናቃሓሓሮ ከይዱ ፖለቲካ እምበር ህዝቢ ምንም ይክስሪኻ ኣብዚ ዕርቂ ተገይሩ ኳስ ከመይ እናተባኸይ ታይ ሓደ ተወለደ ኮይ ከመይ ሓደ ተዋሊድካ መቸም ክፀሎ ይትኽእልን ግን ኣብቲ ናይቲ መንግስቲ ደሎ ታሽሙ ኣፈላላይ ስለ ዝፈጥር ነቲ ህዝቢ ዝኸብዶ ደሎ እምበር ህዝቢ ኤርትራ ከም ሓዉ ከም ውልዱ ማለት ንሕና ኣስመራ ዓቢና ተወሊድና ኤርትራዊ መን እዩ ትግራዋይ መን እዩ ፈሊኻ ኮነ ይትፈልጦን ኢኻ ኮ በቃ ትባዕሉ እቲ ናይቲ መንግስትታት ገለ ግጭታት ምስ ተፈጠረ እዩ ስኻ ከምዚ ስኻ ዘምፅኦ እምበር ህዝቢ ኤርትራ የዋህ ህዝቢ ማይ ሲኢንካ ማይ ድህብ እኽሊ ሲኢንካ እኽሊ ኤርትራዊት ነይረ ንሕና ስዋ ንሰተየለን ሰበይትማ ቅድሚ እኽሊ ከይለኻፍና ስዋ ይቐድሓልና ነይረ ሰቲ ንጎ ንኸይድ ፈከት ገለልና ንኸይድ ሰቲ እንጀራ ይቐርበልና ሽሮ ተሃልያ ሽሮ በርበረ ተሃልያ በርበረ ሳበሊዕኻ ስጋዕ ከምኡ ፍቕሪ ነይሩ እዩ ግን እቲ ግዜ ደምፅኦ ነንሕድሕዱ እቲ ሰብ ተፈላለዩ ባንደ ጉደፍዎ ኤርትራዋይን ትግራይስ ኤርትራዊ ንባዕሉ እኳ ከመይ ድዩ ተፈላለዩ ደሎ ትግራዋይ ንባዕሉ ከመይ ድዩ ይፈላለ ደሎ እኳን ዜጋ ንዜጋ ግደፍዎስ ትባዕሉ ንባዕሉ እኳ ኣሕዋት ንኣሕዋት እኳ ይፈላለ ኣሎ በር ህዝቢ ኤርትራ የዋህ ህዝቢ ሓቢርና በሊዕና ሰቲና ተወዲድና ኣሎ ዓቢና ኣሎ መድሓንትና እውን ከምኡ እዩ ተቐቢሩ ግን በቃ ናይቲ ስርዓት ዝወልዶ ግን ናይ ኣፈላላይ ስርዓት ክህሉ ስለ ዝኽእል ትፈላለ እዛ ኣነ ኣስመራ ተወልደ ኣስመራ ዓብየ ግን ክመፅእ ደስ የበለንን ኣነ ንትግራይ ኣይፈልጦን እያ ትግራይ ግን በቃ እቲ ነበረ ስርዓት ሽዑ ግዜ ኪዶ ዓድኹም ስለተሃልና ተቕሊልና ወፂና ዓድና በር ኤርትራ ማለት የዋህ ዓዲ እዩ ንሓድሽ ዓዲ ተወሊደ ዓብየ ባሻዊ ለውዕል ነይረ ባሻዊ ህዝቢ ብብዝሒ ባሻዊ ለውዕል ነይረ እንዳ በዓል ማዳዋ ድበሃል እንዳ በዓል ኣረጋሽ ቁጩ ዛባ ሳባ ቆርቆሮ መዓት ነይሩ እንዳ በዓል ተርሓስ ወያነ ዝበሃላ ባሻውለ መውዓሊና ካብ ሓድሽ ዓዲ ከይድና ባሻውል ንሰቲ ኣብ ባሻውል ዘለዉ ጀምዓ ንሓድሽ ዓዲ ናብቲ ሰፈርና መፅኦም ይሰትዩ በቃ ካብ ሰፈርና ሰፈር ኳስ እናተቃይርና ኢና ንሰቲ እሶም ሰፈርና መፅኦም ይሰትዩ ንቕበሎም ንሕና ንፃወት ንጋብዞም ንሕና ባሻውል ንኸይድ ይጋብዙና ይሰትዩ ኣብኡ ክራር ድኽእሉ ናይቲ ሰፈር ክራር ይወቕዑ ኣብቲ ለኸሙ ክራር ይወቕዑ ብዙሕ ላይፍ ኢና ሓሊፍና ናስመራ ጥዑም ዓዲ ኤርትራ ህዝቢ ኤርትራ የዋህ ህዝቢ ግዜ ከም ዝምፅዎ እምበር ሓቢርና ንበልዕ ንሰቲ ኢና ነይርና ፅቡቕ
حجي تي أبسمرات محبراو متأسسار تي قربتنا حكنات فلي زبالة يبهالي بفلايت انكر زبالة محبراو متأسسار كم جنبروكم يزقلت ما سخا افتز توليد كذا عبخ الله حدش عدخا مبزحتو تحت ما نوابرو زقمت سبيو كله تي سنة يزبهال نقرات النحلة في إبيلمو برهانا خمي يزقل تصفوني دحري تمليسو هو مالت افتن حنا نبرنايو نحبار شوشال نرأي زنبرت سب تهالي كوا تقابزو تهالي ويقابزكا خدان كدانو كوا بعلوس حدا خدان على خا غزي خاش نتعارك خا غديف كاي تخدونا اش حدا عاركنا نيرو شاطام خوينس عباي نعبينو مسبز مالتي عباي انو ميتا عباي نعبينو ايوا حجي عباي خو عبيو التحواتيهم عبي امني امو زن سبيتي موتا موتا تقولع مسحاقي قلادي تودي تعاركنا مالتي دحراي افتح حزن سب تاكيو كميلو يخذكي دصبلت حدا حوي بكي دلو تدبلك دلو خسب غناي بكي دلو سقو لتغتير خمزي ايتو اتاي بكي دي تاي خوينو ناولو مጨረሻ አይጸንሐን ተስዩ በርደግ ይሉ ተስዩ عباي ይሉ ተመሊሱ ዋዕሉ ወደይ ይሉ ኸአ እንጀራ ሃብኒ ካዝ ወደይ ብልዕ ብልዕ ዋይ ዓባይ ዋይ ዓባይ ዋይ ዓባይ ጽንሕ ኢሉ ኸአ ይጸንሕ ዓባይ ማይ ባሲኒ ካዝ ወደይ ከማይ ልዕለ ቢል ስትይ ዋይ ዓባይ አዝ ብምንታይ ደስታ ወሰደ ለተን ሰበይቲ በቲ ድገብራሉ ነበራ እኽሊ ድቕርባሉ ማይ ድቕርባሉ ብኡ እናስታወሰ ኢዱ ወክደሎ መብከይ ኮይሲኒ መብከይ ከም ዝጋጥሙ ነይር ለካ ደለኹ ሓደ ዓርክና ድራና ሓደ ግዜ ለይስታወሳ ዕለታት ሓንቲ የልስ እቲ ጎራብትናየን ዝኾነ ጓለንስ ካብ አዲስ አበባ ናመፀት መኪና ሓደጋ ጓኒፋ ሞይታ ሓደጋ ጓንፋ ሞ ትመውት ሕጅትን ጎራብ ትሰፍር ደለዋ ሃይብላ ነርድእን ኢና ሙሸት ጓለን ከም ዝተጎዲኣ ኣላ ሞ ከነርድእን ኢና በቃ ሙሸት ሞ ነርድእን ግዛዕና ተሃላ ኣጋጣሚ ተዓርክና ይሰምዕ ከምኡ ክብላ ከለዋ ማለት ተንጎራብት ይሰምዕ ሓራይ መንጎ ናይ ኣጋ ከባቢ 10 ሰዓት ከባቢ ክዳን ይሓፅብ ትሰምዐን የደ ዋጋዕካ ደለኹም ንሓፅብ እንሃሎ ክዳን ተንትረዳይ ሰበይቲ ይመፃ ኣታ ወደ ክእል ምድሪ ደኣታ ኣይትሓፅብለኻ ኢሉና በቃ ነስ ሓፅበለኹ ረሲ ሓፅበለኹ ንክእል ምድሪ ሞ ተሓፅብ ታሽግር ኣለዎ ወርሳሓት ተተሓፀበ ንክእል ዳ ድፍእ ብለካ ይኸውን ኢሉና ዋይ ዳሓና መኒና ከም ተደፍእና ሙሸት ክንሰምዑ ኢና ኢልወን ሕጂ ተን ሰበይታዊትየን ጓለን ዝሞተተን ማለት እዩ ዝርዳእ ዝተባሃላ ዳሕራይ ሰብ ከይደን ተን ሰበይቲ ሙሸት ኮይናታ በሰዓት ተረዲአን ተን ሰበይቲ ጓልክን ሞይታ ተባሂሉ መብከይ ገይረንኦም ኢልን ነይሩ እንድዩ መኒና ከም ተጎድእናስ ሙሸት ንሰምዖ ነይርና ኢና ናበላ ተን ሰበይቲ መብከይ ገይረንኦም እዝነት ቆልዓ ለካ ብዙሕ ገጠመኝ ገጢሙና ጽቡቅ ብርሃነ ናብቲ ዝመጽሓሉ እዋናት ንምጻእ ካብ ኤርትራ ክትመጽእ ከለኹም ብፍላይ ብዙሕ ነገር ይበሃል እዩ እስኻ ፃዕርታት ኣካይድካ ነርካ ብኡ ክትተርፍ እንተኾነ ኣይኮነልካን ኩነታት ኣጋጢሙ እቲ ናይ ባድመ ኩነታት ሽዑ ከመይ ሓሊፍኩሞ ሽዑ ያው ኣነ ጦርነት ግዜ ኣስመራ እየ ደለኹ ጋዕ 93 ተፈናቀል ኮይና ስጋዕ ትግራይ ምምፃና ጦርነት ሙሉእ ሰው እየ ደለኹ ኣብኡ ኮይነ ግን ኣነ ብዙሕ ግፍዒ እኳ ንመዓይ ዘጋጠመኒ የለን ሓደ ፀገማት ግን ነይሩ ብስምዒታዊ በአስታት ዓጋመ ገለ ድብእ ነይሩ ስምዒታዊ ግን ካብ ውልቀ ሰባት ያው ኣነ ግን ኣብቲ ሽዑ ግዜ ነበርኮ ንነብር ነርናው ሓደ ቤተሰብና ተፀጊሙና እውን ኤርትራ ነይሮም ጎራብትና ምግቢ ይቡና ኣብኡ ንበልዕ ስራሕ ደው ኢሉ ነይሩ ኣሞም ግን ኣብ መጨረሻ ኣብዚ 93 ከባቢ የሳሳእነ በቃ ትዝ ድለንስ ኣየር ተወቅዓት ነይራ ሽዑ ግዜ ናይ መዛብህ ፓይሎት ማለት እዩ መዛብህ ጴጥሮስ ተወቅዓ ነይራ ኣጋጣሚ ፓይሎት ናይ ኢትዮጵያ ተወቂዑ ገለ ተባሂልና ኩልኻ ውፃእ ተባሂሉ ናይ ተሓጓስ ክትገልጽ ማለት እዩ ተወቂዓ ኣየር ናይ ኢትዮጵያ ተባሂሉ ሚግ ሆ ይድበሃል ዘሎ ንሕና እውን እንታይ ተረኺብና ነስዋና ሰተና ነርና ወፂና ምስ ህዝቢ ናንጨብጨብና ቃዝልና በልና ናተሓጎስና ታወዲቃ ኮይን ፈልጥ በቃ አይሮዲቃ ኢና ንባሃል ዘለና ምንም ክፋት የለና ናይ ወዲቃ ኮሜልና ነጨብጭብ ኳስ አይበልና በቃ ወዲቃ ናይ ፀላእ ወዲቃ ኢልና ናንጨብጨብና ውዒልና ዳሕራይ ሰቲና ናይ ተሓጓስ ብኡ ጌርና
دحري خزي حاسبو خلخو جن وا تعينا نقبر نيرنا ناي بعد خيرود اسكن لك تطغع يناكم عين سمعي سنرنا بوليتيكا فلوطاي نبرنا بقى وعبينات غوريت كاتحغوش تحغوس تحزن امبر تخالي دلو غوريت يملكتك نايت غوريت كحغوس خاطري بقى خميل كأمو تحاسب بيسمنا خاب تግራይ መጽኦም ንወለድና خريخ መጽ خل حواتهم ቤተሰቦምሲ ዋይ ዓጋመ መጽኦም ኢና ንብል ነርና አፍሉጠይ ነበረና ታይ ዓጋመ ታይ ትግራይ ብስሩቶም ወለድና ወንስ ተጋሪኹም ኢትዮጵያ ኢሎም ምሳይ መሆርና ዘራ ሓደም ታሽሙ ስለዝነበረ ህዝቢ ምን ዛቋስ ብዙሕ ይንፈልጥ ነርና እምበር ማዕሮ ካብ ገጠር ድመጽ ኮታት ናሕዋትና ዓጋመ መጽኢና ኮ ገዛና ኢና ንብል ነርና ዝጋዓ ከምዛ ዓይነት ነይሩ ማለት عجامي إثيوبيا جلس سؤال كم تعرف فينا عجامي ونقول نمبر كم عدوني في اللتر نيرو ناس قاع خمسين ميرو خلا كايد اللي نبت جراي نمسا عنتو سبيل كالين يركب بقى مسك الجركب عدو خلا عدو أتيقا يو تبت جراي كم يجاني هكا على فن وياو عدو أتينا خاب عدو يا بيت سويد اللي وقرون دي أنا نوقر خيده مي وقرو مسينا وقرو ولدي ميرو ولدي تقبلوا مني توسنا سقعت شعيك فلو وقرته ماهير هاي سكول مالتي دحر هاي سكول ناب شقيت رانشي جزع مزعت قب علامات ادمس نيرو خموتات مخاخر نيرنا خاوله اصلي نتسرح خاو قرون مقلمته مقله بزح عمت سقع خزم مقليد نبر انا هذا قل عوليده قل علات نقالي ابزي ازنبر ابزونا نغوتكو زشيت ترخوكنا شوكوتكو بزع مزعنا معالتا وسرح ترخيون يسرح دحري أنا حقون على ذاقنات زيجاتيمو مالتي خوينات تجاتيمو على خز خوينات دما يا وجوباي كسميلا غالي سخيدة مالتي يا وجوب سلطنة سلطينة أب سلطنة توزيع أرم سلاسان سلستن أزيك فلوتر زبهل لما ديذا توسنا وارح ثانيها أمون جوجن يا وتيف حميمة مالتي تيف حميمة حكمنا من مقالة لا يا أخي أما قال مسمى أخو ያው ቲቪ ናይ ሳምባ ቲቪ ለካ ተባሂለ ሸሞንተ ወርሕ ሙሉእ መድሓኒትና ተጠቐምኩ ፀኒሐ ኣመንጉ ያው ኩነታት ደሓና ኾነ ናብ ዕርቂ ኩነታት ምስ ኣተወ ኣጋጣቦ ጌራ ኣነ ተሪፈይ ተመለስኩ ነው ናፍቲ ኣርሚ ብድሕሪ ያው ስጋዕ ሕዚ ጥዕና እኳ ብዙሕ ጥዕና ይረኸብኩን ያው ስጋዕ ሕጂ ናይ ሳምባ ሽግር ኣለኒ ብድሕሪ ተመሊሳት እንታ ቲቪ እዚ ኮፍ ኢለ ደለኹ ዕሪፈ ደለኹ ብዙሕ ሰርሐ ነገር የብለይን ሓደ ሕዋት የለው ቤተሰብ ይድግፉኒ ዝኻፈተውት ኣለውኒ ብኦም ናተሓገዝኩ ዝጋዕ ሕዚ ኣለኹ ጥቡ ሓለፋይ ተጫራቃይ ዝበሃል ዓይነት ሰብ ቀለኛ ይበሃል ብትግርኛ በአምሓርኛ ኢና ንብሎ ዓይነት ሰብ ምዃንካ እዮም ገሊፆምናቶም ዘራኸቡና ሰባት እሞ ብርግፅ ዝበሉ ዕላላት ኣለውካ ተጓንፎታት ኣጋጣምታት ኣለውካ ብኤርትራ እሞ ካብኣቶም ንሓደ ንኽእል ኣብ ትግራይ ኣጋጣሚ ኮይኑስ ኣብ ሓደ ሰብኣይ ምስ ኣጋድሉ ውላድኩም ተባሂሎም ኣጋድሉ ውላድኩም ቀሽዮም ግን ቶም ሰብኣይ ኣጋድሉ ውላድኩም ኣነ ውላደይ ዘጋድለሉ የብለይ ተደለይ ባዕለይ ክጋደል እምበር ደቀይ ሰዲዳ ኣነ ኸይድ ሕሸኒ ካብ ደቀ ኢሎም ዋ ትኸዱ ንስኹም ኢሎም እሞ ኸይዲ ኣነ ንዕና ኢሎም ሰብኣይ ይወስድዎም ምግዳል ኸይዶም ሰልጢኖም ወዲኦም ኣርም ተመዲቦም ኣርሞም ኮፍ ኢሎም ኣጋጣሚ እዞም ሰብኣይ ኣይፀንሑን ኣብኡ ይስልጥኑ ኣብቲ ጉያ ዕሊድ ወልድዮም ቁሩብ ኣብቲ ጉያ ብዙሕ የጉይዎምን ኣብቲ ኖርማል የስርሕዎም ማለት እዩ ከምኡ ናብ እዞም ሰብኣይ 3 ወርሒ ሙሉእ ፀኒሖም ድሕሪ 3 ወርሒ ካላሽን ኣምፅኦም ብሎም ወላ ካላሽን ወይ ምስቲ ብረት ኩልኻ ከይድካ ሻዕን ሻዓይ ተዋሃብ ካብ ፀላእስ ድመፀ ድዩ ወይ ካብ ተወቃዕ ከማኻ ብፃይካ ደሎ ኢኻ ተዋሃብ በቀጥታ ምስ ከድካ ካላሽን ሕፅረት ኣሎ እዩ ኣጋጣሚ እዞም ሰብኣይ ካላሽን ይወሃቡ ኣነ ካላሽን ኣይሕዛነ ኢሎም ታኹንኩም ደይ ትሕዝዋ ኣይሕዛን ሃይማኖት ይፈቅዶን ኣነ ብረት ይሕዝን ታኽትገብሩ ማ ሰልጢንኩም ኣነ በቃ ካላሽን ኣይሕዝን ኖ ትሕዝዋ ድሕለይ ትሕዝራ ታኽትገብሩ ሰልጢንኩም በቃ እሞ ዝሞተ ወላ ፍትሓት ይገብር ኢሎም ይበሃል ቶም ሰብኣይ ዝሞተ ወላ ፍትሓት ክገብር ኢሎም ይበሃል ወደካ ካብ ዘጋጠመኒ ምግዳል ማለት እዩ ኣብ መሰልጠኛ ለሓደ ግዜ መሰልጠኛ ከም ዝግበር ጋምፊት ገለለፍቱ ስልጠና እዩ ኣጋጣሚ ሓደስ ዘለኻዮ ኺድ ኢልዎት ሰልጣን ይኮ ታይብ ዘለኻዮ ኺድ ናኸድካዮ ኺድ እምበር ብደለኻዮ ደኺየድ እዩ ስቑ ኢሉ ደንዚዙ ከምዚ ኢሉ ደው ኢሉ ብዘለኻዮ ኺድ ኮ ኢለካ ደለኹ ኢልዎ ብዘለኻዮ ከመልካ ኺየድ
ዘለኻዮ ማለት ኢሉ ደው ኢሉ ከምዚ ማለት ይብለልኻዮ زيادة حفكوف بليت لني لو خاب زقاطمني أنا نقرأك الله من قدال زقاطمني بفقراوي هيوت كان مصع أب إرترا أفكاريت نيراتك فقراوي هيوت ونحليفك خا سابكرن كيركا بزوح تاريخاتنا الله كامو قبل لكم جمير ناس كنا هو قاطع مغين تقول قال كرن يا إذا ما نحوشا نيرز وانا سوان سوتي له سفر أو تفاليتنا نقرار قال نيرنا بتمرتي أمس يعني راه أما نقول نتقاررنا مسخنا نفتخوا خيره أما تشرشوا جن زقول عاب بيتسبب مسيهم حزام ما خيرهم خرد نفتولدوا تلو أو تنبر الله مسمع أخوي أنا حكون بحرش دش ورحي أنا ون كرني فلت أنا مجمع بقى بتقول عاد فلتو كرن كيده مسن إشتينا مسن نارات ختمات أي لكن كره خلاص يخالكم تقول عاد في رخاءات جزاء يخالكم عايز أنا حنانا ومن بار جميرة وسرح جميرة قومنا والكم أما نقول زقول عا لحركة سوا خيدا مسمع أخو تسفى غورزكم سقعت من لسكاب سوا ونسويكم نيرفت عدي كرني لك هذا له أتغمضكم مجرشة بقى بوجرة المريقة أجرا قلت فسيما مالت ياسا بقى تسفى غوريز أمزاس بزيا نعين فقر ترى بعين فقر ودينا أي ترى خلنا ساون ونيرخو كان تملي سنس مرا خمسة عين تقول فوق قتي من نيرو إني تقميت كم كرن دارجة خلت عامة تنقلن تقميت سؤال كختي أطرح بقى أنا عيلة خيدة نعم سأنكوا بقى وبقمع جميرة أنا خلت عامة قد جزا ورقة دبها لله أو تقميت خرن طعم عدي عكات فول مريم دعاري دبها كله تاريخ أوتا مالتي نايكرن أو لد مسيخ العلا برعي دبها مريم دورسينا عبيت تعيشون نجار له تعدل دس دول عدي منافشات له منافشانا صنت سحول جندع دبها لما منافشة عبيت وطا له أو صرف عاي قدام مريم دعاري دبها له بدعر تصرحي جزاي خونا دعاري عباي دعرو تفر في راس دعي دعري تفر في راس بتخرسينا وشتا أمزل لك هذا ناي نربها تها بخوح تعيش متجارة ومعينا تاريخ أوتاي وياو نخلط عمت زتال لنسقع عز خرن بقى بتقول عاد فولتا يخلك هذا ليه ودحريقين ياو ناس مرامتي مرانا برلو كعشو غرفتاوي خانيركا حمساو فلوط خانيركا ياو كعشو بتاع فتاوي كعشو محمد تعمير فوت نيره كعشو حزي تحدش عاد نولو مودشو زبحال الميدا نصاوتينا سو نيرو كعشو ጨርቂ نير شو بكعشو ጨርቂ بتاع ጎዝ ተጻተي نيره كعشو سريحنا نخير أمونغو ግን ቢተው ጨርቅ ድበሃል ነይሩ ምንድነው ሽግር ነበረይ ግን ጽቡቅ ተጻተ كعشو ሲል ሰርሐልና ከዚ ኸይና ንጻወት ሙሱ ጎበዝ ተጻተ ነይሩ أمونغو ሓደ ግዜ በ10 ግዛዕ ነይሩ ጸወታ በ10 ሳንቲሜትር ሒዝና ተጻትና ታ كعشو ሒዝዋ አሽኪዕና ክእትዋ መስከደ ዝኾነ ሓሳብ መጽለ በቃ ተእቲዋ ተልዕና ኣለና ቢተው ጨርቂ ምስ ወልኮ ዶ ቢሏታ كعشو ኣይፎቱን ጨርቆ ድብሎ عبودي أو قاري سمتي سقح زلا زعينة زنهلتك بهم نجار زيات وقعين وديقة عراي شهاديمو العلوم من تمساني وروح هذا أخوان كقوم بالكا خلنا بالله عيلس ولا يوقع عيلك إيه خمسي لا يوقعن فولني زعل زح حمسات ولا لقاء حمسة أنا عندي حدش عادنا رفلتي بحنبس كوي بالله شقوت بهالنير محنبسي خرابي عايزي شقوت ما يباوزان لبي بهالنير محنبسي الإرترا نيرة مالتي قرأنا ناس خرابي مالتي بكا ولا علا على خبي علا دلك علا محنباس كبي علا خي ترفز زليلة أتي حمبس دفاري نيرة ولا ذيك بدفرت يقيل أنا يقولك كاوز مساي حمبس قول عسفر حيزي مخيب معروض اليوم ترفني رمساي ولا يموتنبر زليلة لهم دزول لد الدحراي بكا دفرت نيرني أنا دفاري ربنا شوعية نيرة أزكوات أيواي أفشعي زجن وعية نيرة تبعاسي نيرة بقولك علي واحد سفتاوي نيرة سوي فوتوني دفرت نيرني ولا بنت زليلة أتو نا حمس أبو زمس أنا ولا سقع باس الدحراي ونعيون باس أب وش تباس عند بهالله أو وش تباس قرار بهالله نرجع حد كيلومتر خون رحوت سقعون تحس ياخذ نيرة حمس ولا يسقع زقوا وزين يا عدي لا يحب يقول بحر بهرور لك يا مس زغولو نا حمسا كعشو بزحنا جري حليف يخلك هذا حمسا جن أفتح كعشو زلك هذا اللي خطوة دقات من اللي جانفو أفتح محن باسله زليلة آتي اللي خوي الجوربة يقول عز زليل مساعاتي كيو صوي خيلن
ኣይኽእልና ኣነ ድፍረት የድሕን ብዘለኹ ከምዚኣ ናበል ከይድ ወፃ በቃ መጨረሱ ጨኒቁ ንክስሕቦ ነጢሮም ኣትዮም ሓንበስቲ ኣውፅዮሞ ድሕሪ ዘይትኽእል ንምንታይ ኣቲኻ ኣነ በቃ ሰቂለ ዘሊለ ዳኣቱ ምሳይ እሱ ከዓ እንታይ ትኽእል ዲኻ በቃ ዘሊለ ኢሉ ከምዚ ዓይነት ኣብ ምሕንባስ ለጓንፎ ጋጢም ንባዕለይ ዘይወፅስ ምሳይ ከውፀኒ ኢሉ ኣትዩ ያው ትቆልዓ እኳ ከዝድዋይ ኣሎ ብሬኪድ ይበሃል ወዲ ሰፈረይ ሓድሽ ዓዲ ድዋይ ይቕመጥ ናኸምዚ ጓንፎ እውን ኣብ ምሕንባስ ኣለኒ ብብርሃነ ብዝተፈላለዩ መንገድታት ዝፈጡካ ሰባት ክህልዉ ይኽእሉ ኣብ ኤርትራ ዝነበሩ መሓዙትካ ዓርኽትካ ብኸመይ ክረኽቡካ ይኽእሉ ኣድራሻኻ ስልኪ ቁፅርካ ኣቕምጠሎም ስልኪ ቁፅሪ 0914 03 49 65 በዚኣ ስልኪ ቁፅሪ እዚኣ ክረኽቡን ይኽእሉ እዮም ባርከስ ፍትዋት ተኸታተልኩም ድላዋት ታርጌት ሚድያ ሎሚ ምስ ብርሃነ ወልደ ማርያም ብርሃነ ሓለፋይ ዘካየድናዮ ፃኒሒ ዝተኸታተልኩም ይመስል ነይሩ ምሳና ፃኒሕኩም ድላዋትና ስለ ዝተኸታተልኩም ኣዝና ነመስግን ሰላም ኤምባሲና ኢትዮጵያ መፅዩ ኣኼባ ኣኪብዎም ነቶም ተጋሩ ኣነ ግን በቃ ትግራዋይ ለውን የተፈለኹን ካብኦም ሰም ኤርትራዊ ስልጥን ዘለኹ ድሕራይቶም ተጋሩ ተኣኪቦም ኣኼባ ንሕናስ ብግድ ምፅዮሙና ብግድ ደምፅኦኩም የለን ሕዝለ ኣይ ክንነብር ንኽእል ኢና ከም ዜጋ ኮይና ክንነብር ኢና ትደልዩ ተኮይንኩም ሰልጥኑ ኣይ ኣይንደሊን ከም ዜጋ ይንስልጥን ኣብ ለይንነብር ንዓድና ክንከይና ድልተሉ ግን ክልተ መማረፂ ኢሎም መማረፂ ሂቦሞ እዮም ሽዑ ግዜ ዓብርና በሊዕና ሰቲና ተወዲድና ኣሎ ዓቢና ኣሎ በድሓንትና እውን ከብኡ ተቐቢሩ ግን በቃ ናይቲ ስርዓት ዝወልደ ግን ናይ ኣፈላላይ ስርዓት ክህሉ ስለ ዝኽእል ተፈላለ እዛ ኣነ ኣስመራ ተወልደ ኣስመራ ዓብየ ግን ክመፅእ ደስ የብለንን ኣነ ንትግራይ ኣይፈልጦን እያ ትግራይ ንባዕለይ ሓምሻይ ከይደ ነይረ እየ ስልጠና ሳዋ ወሪደ ነይረ ዳኢለ ሻውዓይ ዙር ከዓ ከይደ ተመሊሰ ሻውዓይ ዙር ከይደ ስነ በቃ ሱ ዓርከይ መፅእ ኣነ ለወዲየ ክመፅእ ከም ኤርትራ ብዚኣ ተወልደ እዚ ዓብይ ታሱ ጉቦ ድፍፅማ ደሎ ኣነ ለጉቦ ክፍፅማ ኢልዮም በቃ ከመይ ኢልካ እዮም ተሓስቡ ቤተሰብና እኳ ካብ ትግራይ መፅኦም ንወለድና ክሪኡ ክመፅእ ከሎ ኣሕዋቶም ቤተሰቦም ሲ ዋይ ዓጋመ መፅኦም ኢና ንብል ነርና ኣፍሉጦ ይነበረናን እንታይ ዓጋመ እንታይ ትግራይ ብስሩቶም ወለድና ውንስ ተጋሩ ኢኹም ኢትዮጵያ ኢሎም እውን ምሳይ የምህሩና ናይቲ ሓጓስ ክትገልፅ ማለት እዩ ተወቂዓ ኣየርና ኢትዮጵያ ተባሂሉ ሚግ ሆ ይድበሃል ዘሎ ንሕና እውን እንታይ ተረኺቡ ኢልና ነፂና ወፂና ምስ ህዝቢ ናንጨብጨብና ወዲቓ ናይ ፀላእ ወዲቓ ኢልና ናንጨብጨብና ውዒልና ሞይታ ዓባይ ንዕብየኖ ሕጂ ዓባይ ክዕብዮ እርታሕዋት እዮም ዝዕብዮም ሞኒ ኣብ መንጎ ዘን ሰበይቲ ይሞታ ተቆልዓ መስሓቂ ቀላዲ ተወዲ ተዓርክና ማለት እዩ ዳሕራይ ኣብቲ ሓዘን ሰብ ተኣኪቡ ከመይ ኢሉ ክበኪድ ይፅበሎ ሓደ ሓዊ ይበኪድ ኣሎ ትድብለካ ደለኹ ሰብ ግን ኣይበኪን ደሎ ስቑ ኢሉ ተገቲሩ ከምዚ ኣይዱ ኣታይ በኪን እንታይ ኣይኮይኑ እናበሉ መጨረሻ ኣይፀንሐን ተስዩ በርደግ ኢሉ ተስዩ ህዝቢ ኤርትራ ከም ሓዉ ከም ውልዱ ማለት ንሕና ኣስመራ ዓቢና ተወሊድና ኤርትራዊ መን እዩ ትግራዋይ መን እዩ ፈሊኻ ኮነ ይትፈልጦ ሊኻ እኮ በቃ ትበዓሉ እቲ ናይቲ መንግስትታት ገለ ግጭታት ምስ ተፈጠረ እዩ ስኻ ከምዚ ስኻ ዘምፅኦ እምበር ህዝቢ ኤርትራ የዋ ህዝቢ ማይ ሲኢንካ ማይ ድህብ እኽሊ ሲኢንካ እኽሊ ናይ ሎሚ ጋሻና ብርሃነ ወልደ ማርያም ብርሃነ ሓለፋይ ይበሃል ኣብ ኣስመራ ሓድሽ ዓዲ ድማ ንብርሃነ ዘይፈልጥ ሰብ ኣይነበረን ብፍላይ በቲ ሓለፋይ ትብል ሳጉኡ ብፍሉይ ይልለ ብርሃነ ኣብ ኤርትራ ተወሊዱ ዝዓበየ ትግራዋይ ሓውና እዩ ይኹን እምበር ኣብ ሓምሻይ ዙርያ ሳዋ ወሪዱ ሃገራዊ ኣገልግሎቱ ንምፍፃም ንእሽተይ እንትተርፎ ትግራዋይ ኢኻ ኢሎም ካብቲ ማሰልጠኛ ይመልስዎ ብድሕሪኡ እውን ግን ተስፋ ይቆረፀን ነታ ተወሊደ ዝዓበ ኩላ መድሓንተይ ዝተቐበረላ ዓዲ ከገልግል ኣለኒ ኢሉ ሻውዓይ ዙርያ ወሪዱ ዳግማይ ሻውዓይ ዙርያ ወሪዱ ሃገራዊ ኣገልግሎቱ ግቡኡ ፈፂሙ ተወዚዑ ኩሉ እቲ ካብኡ ዝደለ ነገራት እውን ፈፂሙ እዩ ሎሚ ብርክት ዝበሉ ታሪኻት ክዕለና ድማ ጋሻና ኮይኑሎም سلام انت عنان ببزلكم مبصح فتوات تخاتلتم دلوا تارجت ميديا لومون كم تلمود حدا غاشا خلونا ايو غاشانا اب اسمرا حدش عدي ازيو فلوت زنبره
برهانة حلفاء يخون برهانة أزيو فلوت صعب هنيرو فلاي بسمرة بتشعو وانزي نبروز مارينوتات حلفاء زي فلت سباي نبر أنه لومي فليز ولو تاريخات كعللنا تتجميرو زولو سنة يركباتون أو زولو ورئيتون ككافلنا قاشانا خوينو عبزي ترخيبلو برهانة قاشاي سلسفونكا بشم تخطتلتي تارجيت ميديا أزي مسكناكا أنا ممكن مسكناكا يدلي صبت مرات وليدو زعبي فلا حدش عدي افتناتكم جنريشن زنبره سبكا برهانه حلفاي زي فلق سبيلن زي خاف فلق سبي خان يركا وعي من باركا وانت قلت لين يركامو نما تعبا يا خان مصا تعبا يا خا تيمسل كمين يرو دحربايت خا بيت ماهركا ستات مرأ انا برهانه ولد ماريم يبحث بوبايون فلتي انا حلفاء يساقاي ولد كل حدش عدي لا صريره خبابه مالتي لا صريره انداس ودي سوا فود انداس واي نيرو انا كاين ركبنا لنت مسين ستي نيرنا خانا دعايدن دا مسين نيرو كاو انا ثلاث حوات اللوان رابعي انا يود خال غزا غزا حدا ودي نيره كابر قدامي كفل سقا حمشاي كفل دا جبريل بيت مرتي تماهيره بدحريص انا حنان ناصنت ኤርትራ مسكونه تقليلا بيتسب نعلم مسينا ኢትዮጵያ ማለት እዩ ዳሕሪ 2 ዓመት ተመሊሰ ኣነ ናፍቲ ዝለሞትኮ ናፍቲ ዝተወለድ ኩሉን ዓደይ መድሓን ተወል ኩሉ ስለ ዝፈቱ ናብኡ ከይደ ተመሊሰ ከይደ ኣነ ድሕሪኡ ናነበርኩ ናብ ስራሕ እናሰራሕኩ ይነብር ነይረ ኣብ መንጎ ኩነታት ዝኾነ ሓደ ዓርከይ ጀምዓይ መሳቲቲ መዝናነይ ነበረ ቆልዓ ኣገራዊ ውልግለት ኪድ ምስ ተባሃለ ኣነ እውን ኣዘይ ኸደሉ መገዲ ታያለኒ أنا سوز عندي عائلة وليدة إلى حمشايزر بحنسا كيدنا نيرنا سوا خيدنا حمشايزر حمشايزر نروح عتورحن يلا خبا أجاخن مرة كبابي سقط قراوة يا خا أي ملكة كاني لومني بقى شعور درجة دخي أنا ولا خبزي خبيت مرتنا عاوز أعد بهذا اللي خوي تسمعين خفت عاركين فلاي وين تعرف وين بقى كتاب هاي لقطامي أنا ناس مرات مليسة تعاركي سلتينو بدحري ودي تراخينا وقعتنا واقع نيرنا نا اسمرا مالسي معر عركه خاونسي معرن عركات المسوات تخوفل لي سوشال نورينا نبر بحنساب ستي نبلع كدان تجازي نعخاي يجازلكا ጫማ ተገይሩ ጫማ ብዙ حلاي في نيرو اسمرا مالت بحداس بحال فول ديشيت حداس عميانت بحال مالتي كمشت حدا ساعه تخوينو قرش لك اخل تقرشي اخاخي كان رايح تخيد اوش فول مالت بزعل اوش ولني دبال بس برا فولي بقى فتا سفر حد شعد غيناس حداس عميان اللي يفلط يلن كون بلع زنان بقرا خا سينما حماسين زبال له ب 50 سنتيم هند فيلم يخاطري او ينان بقى وي مزنانينا خاف ونري خاون خيد دانت دبال له ترخيبكاي مبزحت دانتوكا بتمرتي خاطخده تمرت حاجه خمس سنبت عرفت تكون كلخات كتقورت بتمرتي بيونيفورم يا خاطخده نفط تاشم نفط سينما تمرت تسمع عليه زنانيه كحيزكا خيد نفط سينما و ومن بدرج مالتي يزكا خيد يا زنانيه كا او ذا حسرت كاكروش راسا دبال نيرو مسعان 5 سنتي مالتي تا سينما حماسين 5 سنتي من دانيرا احلف الى خاتي اسعان 5 سنتي دانت دلكا قرشي تخاليو كا بوزد حرام سعانا اينا فريتنا بعال امبورو سينما افريقيا قال ده حرائنا نفولتو كم ذا عينت مزننا عيني رسمرا مالت تايم خلك اسمرا طعم عدي تايم سلاسمرا هقلصلكا خلوس بقى حبير كامبلا سوشال نورو بقى سوشال نوروس بقى انا ويته ماهير يتخزون ولا بزكوات هلهم كذلك بتادر خبا انا بحساب مستي قوم الى لكن قوم عينت بهرجنا قفت عد زورسنا ينا اخلك هذا اسمرا مالت بقى يوح عدي كاو ግን ትሪየለኻ ኸዚ ታይም ወኽለካ ኤርትራ ጥዕም ዓዲ ቀደም ነይሩ እንደ ኣምጃት ዝበሃል ቤት ቁርስስ ካብ ገጠመ ይኸዋግዐካ ሓድሽ ዓዲ ኮይኑ እንደ ኣምጃት ዘይፈልጦ የለ እንዳሻሂ ኣብ ኸይና ንጎ ሓቢርካ ፋታ 6 ሰብ ኮይንካ ምስ 8 ትኹን ወላ ሓንቲ ማንካ ላዕኻ ትበልዕ ደጋጣሚ ኮይኑስ ኩሉ ግዜ ዝመፁ ዓይ ሰብኣይ ነይሮም ኣፍታ ገዛ ዕድመስ ዳርጋ 60 70 ገብሮም ቶም ሰብኣይ ኩሉ ግዜ ፍልዮም ዝእዝዙ بينما يوم قدوا العوان احنا تأكينا إنا نلعب حري حري جزاش تاني قنص بأي يوم أبوي ليوم هو داي كندي عد ما جيرهم 7 جيرة يلومون زي أنا أول 7 عامة جيرة بلا كل جزء في اليوم دول عتم سواء أي زي أنا ولا عقيقهم كن 7 جيرة تايدا أي ليوم
زمصن ناغورك 7 عمت يريلون بيوتي مستاوشا مستاوسا مالتي زمصك غبري زمصك غبر يميلو من مالتي كابات ماهيره خلك بزح بقى اسمرا بزح لايفنا حليفنا هذا غزه ليستاوس ابي وتي سانتيم سينا نسيتو مسيسي ناسي هذا عركنا قرش خنصي ولا خيد دم امصي لنا يخوف لنا نصبو يلنا ايدغاطام انداسوا ነገር ይትገዛ ስቴብና ደረፈት ጋጣም ናኪረስ ዓለም ያደረሽ ነራስ ህብዴ የለኔ ናለ ወደአቲል ዒልዋ ኸይድ ናደረፈት ታሰበይት ኸዚ አፋጥቃ ጎረቤታ ዳስዋላ ገና ጀሚራላት ያግነ ጀመረትን ሙዚቃ ናራሐቀታ ኸይዳ ሄዳታ ድምጽ ጠፊ አሪያታ አይላ በረግ ይላ ወጽያት ያላ ደየላታቴ ደድሕሪና ኸደታታቴ በዚ ኸይዱ አይጥፋ እንግተወዲ መጨረሻ ሒዘሞ ተአሲሩ ጣቢያት አታ ተዓርኩኩም እኮ ተብሒዝ ኸይ ተአሲሩ ይለውና ካዮ ሲሉ አንድ ናደረፈት ግን ሒዝዋ ኸይዱ ናስሐቅና ንሕናለ አይ ናደረፈ ደመጥፋ አይ በቃ ሒዞሞ ገለይለምና ኸይና ጣቢያ አንጠቅሚታ ከምዚ እኮ ኸይነ ገለመለይልና حراب يسفرد ونسقع بيسفرد تمالاليسنا ያው ዓርክና መቸም ደብረ ኻይዶሪያን እና ቤትፍርድ ታወን ከአው ሲት ካያዛት የሚሉ ዳኛ ወር ቤትፍርድ ሰብደ የለን ማለት ነው ራስ የለን ማለት ለሒዘ ያ ኸይደ ባሕጅ ተቆልዓ ሰብደ የለን ይሳጉ ትራዊ ተቆልዓ ተጋዓሪ ገዛውቱ ሰብደ የለን ይባል ታሳጓሳ ና ብዙሕ ነገር ይናሐሊፍና خلካ ያደል ያስመራ ጽቡ ስመራ ማለት ሓለፋይ ሓደ ዘገርም ታሪኽ ለካ አንተ ወን እንፍታ ቢልካለይ ነርካ ስድራኻ ናብ ትግራይ መጽዮም እስኻ በይነኻ ተመሊስካ ካው مسعركኻ ሓምሻይ ዙርያ ሳዋ ወሪድካ ካውን ክልተ ወርሒ ሰስ ወርሒ ምጽናሕኻ ትግራዋይ ኻይሎም መሊሶምኻ እንደገና ሻውዓይ ዙርያ ኸይድካ እንደገና ሻውዓይ ዙርያ ኸይደው ከመይዚ ትናይ ሳዋ ፍቅሪ ከመይ እስኪ ዛዕባ ጋጣሚ ኮይኑ ኣነ ካብ ቦታት ካብ ምስኮ ስለዝነበርኩ ሻውዓይ ዙርያ ለይሎም ንስቁ ኢለ ተሳፊረ ኸይደ አይጸናሕና ግን ኣብቲ ንሕና ዝኣተናሉ ምስኣተና ናብቲ ሳዋ ግፋን ይርግድ ብመላ ኤርትራ ተገይፎም ድሞጽ ኢትዮጵያ ነይሮም ሽዑ ግዜ ማለት እዩ ኣጋጣሚ ንሪኦ ሕውሱስ ግን ተሓዋዊስ ይኹሉ ደሎ ምስቲ ኤርትራዊ ሓሳብ ይስልጥን ደሎ ዳሕራ መንጎ ናሰልጠና አይጸናሕናን ተፈልዮም ምሶም ኣይንስልጥና ንሕና ግቡእና ኣይኮነን ኢትዮጵያን ኢና ኸመይና ኤርትራ ንስልጥን ኢሎም ንበይኖም ተፈልዮም ማለት እዮም ንሕና ቶም ድሌት ደለና ኡንስልጠን ኣለና ዳሕራ ኣይጸንሑን ኤምባሲ ናይ ኢትዮጵያ መጽኢ ናይ ባጽዕ ኤምባሲ ለዛም ተደረሰ ብዙሕ ዓመት ይገሩ መጽኢ ታይኹም ኮይንኩም ንሕናሲ ኢትዮጵያን ኮይናስ ከመገሮም ብግዴታ ምጽኦም ለሰልጡና ብግዴታ ይኾነን እዚ ኣይ ክነብሪና ከም ዓድና ኢና ንሪኣ ሰሪሕና ንሪአላ እንጀራና እያ ከም ግቡእ ተሃወዲ ዜጋ ድፍጽመላ ፈጺምና ክነብሪና ትልኩም ንህለትኩም ኣይ ንሕና ኣይንነብርን ከም ሃገርና ለይ ንሪኣን ክንከይድና ዓድና ዝብል ተሃሊ ግን መገድላትኩም ተባሂላ ኣብ ክልተ ተመቂላ ዓደይ ክኸይድ ናብ ኢሉ ድኸጽ ናብ ዓዱ መጽኡ ኣይ ሰሪሕ ደወልዕል እንደ ኣገልጊለ ከዘይነብር ዝበለኻ ኣጋጣሚ መዓዝ ተርፉ ነይሮም ሽዑ ግዜ ንስኻ ምንታይ ተመዲብ ኣነ ውፀኒሐ 6 ወርሒ ፀኒሐ ናብ ኩሉ ያተኻን ኣያተኾና በቃ ኤርትራዊ ኢልካ ውተሪ በቃ ሰልጢና ኣነ በኣ 6 ወርሒ ሰልጢና ድሕሪ 6 ወርሒ ኣይፀናሕና ነበር 6 ወርሒ ወፂናስ ኣጋ ምውዝዑ ምስ ወዝዑና ማለት እዩ ኣጋጣሚ ዛኹነታት ኣጋጢማ ዛ ጦርነት ተወዚዕኻ ይኸውን ተወዚዐ ደለኹ እንታይ ትበሃል ኣሃዱኻ ባጽዕ ተመዲበ ነይረ ድሓር ምስ ተወዛዕኹ እስኻሲ ኤርትራዊ ኢልካ ምዝገብ ትግራይ ናሃለኻስ ምንታይ ኤርትራዊ ኢልካ ምዝገብ በቃ ኣነ ደስ ኢሉ ንክስልጥን ስለዝደለኹ የሰልጢነ እምበር ትግራይማ ትግራዋይ እሞ ኣይፍቀድኒ ኢሎም ኣጋጣሚ ነስመራ ንዓይ መሊሶሙኒ ካብቲ ዝተወዛዕኻ ካብቲ ወዛዕኹ ነስመራ መሊሶሙኒ ንዓይ ጽቡቕ ክልተ ግዜ መቸም ኤርትራውያን ባዕሎም ክንዳኻ ኣይሰልጠኑ ናብ ሳዋ ሓምሻይ ዙርያ ሸውዓይ ዙርያ ክልተን ማለት እዩ እታ ሸውዓይ ወዲእኻ እታ ሓምሻይ ዙርያ ግን ኣይወዳእኻ ናይ ሳዋ ናይ ኩነታት ከመይ ኢኻ ትሪኦ ሳዋ ብዙሕ ላይፍ ነይሩ ኣብቲ ሽዑ ግዜ ለዛም ኣነ ካብ ደስታውሶ ደራፊ ሓሳይ በርሀ ደራፊ ሰናይ ነይሩ ሻብዓይ ዘር ሓሳይ በርሀ ለዛም ኩምብላሴን እዩ ነይሩ መሰልጠኒና ብላሴን ተኸዲንካ ኢኻ ትስልጥን ሚኒተሪ ይኾነን ነይሩ ኣጋጣሚ ኮይኑ ሓሳይ ብጣዕሚ ረጒዱ እዩ ነይሩ ኩምብላሴን ማዕረስ ተሳኢንዎ ነይሩ ንዑ ዝኣክል ማለት እዩ እዚ ዕረፍቲ ክንከውን ገለ ክራር ገይሩ የስምዐና ገለ ነይሩ ሓሳይ በርሀ ካብ ወፃኢ ከምዚ ዕረፍቲ ሰንበት ክንከውን ከለና ኣብ ሕፅቦ ኸይድና ንሓፅብ ሓፂብና ንምለስ ሓደ ግዜ ሰንበት ከዓ ናይ ክዳን ሎሚ ተሓሊፋ ታትመፅእ ደላ ግንድዕ ድበሃል ነይሩ ዕንጨይቲ
جندع دبال عنጨይቲ ነይሩ ከይድና ወፊርና ነምስ ትግንድዐ ንገዛ መስርሕ ማለት ናይ ምግብና አዳራሽ ወይ ግንድዕ ድበሃል ነይሩ ቆጽሊ ንገዛ መስርሕ ቀጥ በለይቲ ግንድዕ ድበሃል ሽነምጽ ናደረፍና ንኸይድ በቃ ደስ ዝብለካ ላይፍ ነይሩ ቢያንስ ምግብለስ ቃጥላይ ነይሩ እሽጉ ሓደ ኢኻ ኩልኻ ትበልዕ ነናይ ባዕልኻ ማኣድያ ኣብ ጽቡቕ ላይፍ ነይሩ ሳብና ተደብልካ ሓደ ይበካ ድኳናት ሕብረት ሱቕ ነይሩ ካብኡ ኢኻ ትገዝእ በቃ ጽቡቕ ለዛ ማጋጣሚ ብወቅዕ ወቅዕና ዋጋይ ሓደ ግዜ ኢሳያስ አፈወርቂ መጽ ይበሃል ብወግዕ ዋይ ይመጽሞ ሓደ ክክዕ ድበሃል ነይሩ ምግቢ ጣዕሚ ጸልይዎ ኣቱም ሰዓት ክክዕ ክብል ይቀየር ወሉ ኢልዎም ወዲ አፈወርቂ ክመጽእ ከመይሎ ክብለናዩ ክክዕ ክብል ይቀየር ትብሉ ኢልዎም እሺ ለሐራ ይመጽ ወዲ አፈወርቂ ከመይ ስልጠና ከመይሎ ገለይሉ እናጠየቁ ኣኪዩ ጽቡቕ ይዛዕና ወሎ እሞ ጸገም ደለስ ክነገሩ ኢሉ ሓደ ተስቢ ክክዕ ኢሉ ሱቕ ኢሎም ኣታ ክክዕ ኢሉ ሱቕ ኢሎም ይውሕድ ኣለሞ ይብዝሕልና ኢልዎ ስሕጂ ይቀይርና ኩሉ እንዲ ተጸቢ ሱቕ ኢሎም ፈሪሖም ይውሕድ ኣለ ይብዝሕልና ኢልዎም ይባሃል ማለት ብዙሕ ታሪኽ ይደለር ሳዋ ማለት ትምህርቲ ለዩ ሞያ ለተቀስም ኢኻ አጋጣሚ ኮይኑ ከኣነ ኳይ ትምህርቲ ተመዝገብኩ ነበር ተቀስም ኢኻ ሞያ ብዙሕ ነገራት ተቀስም ኢኻ ናይ ኢደ ጥበባት ሓደ ነገራት ወላ ሙዚቃ ክራር ዲኻ ገለመለ ብዙሕ በቃ ማለት ካብ ብዙሕ ብሄር ድሞጽ እዮም ትግሪ ኣለው ዞም አልሻይዳ ኣለው ቢንዓሚር ኣለው ኩናማ ኣለው ናይ ብዙሕ ብሄር በቃ ሓደ ብናይ ባዕሉ ባህሊ ደርፈልካ ሓደ በትናቱ ቋንቋ በቃ ደስ ይብል በቃ ወላ ይፈልጠን የልካ ሱቀይትልን ትሰምዑ በቃ ቅኒት ደሎ ናይቲ ሙዚቃ ወላ ትደርፎ ደሎ ይስማዕ ቅኒት ግን ደስ ይሉካ ትሰምዕ በቃ ደስ ዝብል ይባይዘው ኣነ ሪእየ በቃ ደስ ይልኒ በቃ ሰዋ ማለት ብዙሕ ተማሃረሉ ኢኻ ሶሻል ኑሮ ኣነፍታ ዝደወር ኩላ ጽቡቕ ነገር ሪእየ የድሉ ባዕለይ ጽቡቕ ነዊሕ ዓመት ኢኻ ተቐሚጥካ ሕጂ ብዙሕ ነገራት ይዝረብ እዩ እዚ ብፍላይ ፖለቲካ ዝወለዶ ምጽለላ ተናይ ህዝቢ ንህዝቢ ክገብርዎ ዝፍትኑ ሓደ ሕማቃት ፖለቲከኛታት ብዛዕባ ህዝቢ ኤርትራ ሕማቅነት እውን ይዛረቡ እዮም ብኻሊእ ወገን በኣና ወገን እውን ብኡ ኮይንካ እውን ብዛዕባ ህዝቢ ትግራይ ዝዝረብ ኣሉታዊ ነገራት ኣሎ እስኻ ኣብ ኤርትራ ከም ዝተቐመጠ ሰብ ንህዝቢ ኤርትራ ከመይ ኢኻ ትገልጾ ማለት ኣነ ህዝቢ ኣብ ህዝቢ ተኸይድካ ሕማቅ ህዝቢ ርእ ይፈልጥን ህዝቢ ትግራይ ሕማቅ ኣይኮነን ህዝቢ ኤርትራ እውን ሕማቅ ኣይኮነን ምናልባሽ ኣብቲ ስርዓት ወይ ኣብቲ ፖለቲካ ሕማቅ ክህሉ ይኽእል ነቲ ሰብ ዝሓዋውሶ ማለት እዩ ተረዲኡካ ኣሎ እምበር እቲ ህዝቢ ትግራዋይ ይፈቱ ኤርትራዊ ይፈቱ ብስሩ እንኮ ኤርትራዊ ትግራዋይ ድበሃል እኮ የለነው ሓቢሩ ድበልዕ ሓቢሩ ድሰቲ እምበር ትግራዋይ ኢኻ ከምዚ ኤርትራዊ ኢኻ ድበሃል ብዙሕ ኣነ ንባዕለይ ብብዛሕትኡ ኤርትራዊ ምዕሩኽተይ ግን ኤርትራዊ ኢኻ ትግራዋይ ኢኻ ተባሂልና እኳ ሰይነዋግዕን በቃ መታዓቢቱ ምዃና ብመዛዓ መታዓቢት ኢና ነዋግዕ ለዛም ተመሊስና እኳ ንሕና እስካብ ትግራይ ዝመፁ ቤተሰብና እንትክመፁ ከለውስ ዋይዞም ዓጋመ መፅኦም ንብል ዓጋመ ምዃንና ንባዕልና ደይፈለጥናስ ዓጋመ ንብል ቤተሰብና ማለት ኣነ ስመራያ ተወሊደ ዓብየ ወለደይ ትግራይም ተወሊዶም ዓብዮም መፅኦም ወሊዶም ግን ናቶም ቤተሰብ ዓሌት ክመፁ ከለ ዋይዞም ዓጋመ መፅኦም ገዛና ኢና ትብል ትርጉሙ ይንፈልጦን በር ኣብ ህዝቢ ንህዝቢ ተኸይድካ ግን ህዝቢ ኤርትራ ሕዋት ኮይና ነበር ሰላም ነይሩ ጥዕም ነይሩ ግዜ ከኽፍኦ ከሎ ግን ያው ትሰብለ በቃ ናቃሓሓሮ ከይዱ ፖለቲካ እምበር ህዝቢ ምንም ይክስር ይኸ ኣብዚ ዕርቂ ተገይርኳስ ከመይ እናተባኸይ ታይ ሓደ ተወለደ ኮይ ከመይ ጌርካ ሓደ ተዋሊድካ መቸም ክፀሎ ይትኽእልን ግን ኣብቲ ናይቲ መንግስቲ ደሎ ታሽሙ ኣፈላላይ ስለ ዝፈጥር ነቲ ህዝቢ ዝኸብዶ ደሎ እምበር ህዝቢ ኤርትራ ከም ሓዉ ከም ውልዱ ማለት ንሕና ኣስመራ ዓቢና ተወሊድና ኤርትራዊ መን እዩ ትግራዋይ መን እዩ ፈሊኻ ኮነ ይትፈልጦን ኢኻ እኮ በቃ ትበዓሉ እቲ ናይቲ መንግስትታት ገለ ግጭታት ምስ ተፈጠረ እዩ ስኻ ከምዚ ስኻ ዘምፅኦ እምበር ህዝቢ ኤርትራ የዋህ ህዝቢ ማይ ሲኢንካ ማይ ድህብ እኽሊ ሲኢንካ እኽሊ ኤርትራዊት ነይረ ንሕና ስዋ ንሰተየለን ሰበይትማ ቅድሚ እኽሊ ከይለኻፍና ስዋ ይቀድሓልና ነይረን ሰቲ ንጎ ንኸይድ ፈከት ገለና ንኸይድ ሰቲ እንጀራ ይቀርበልና ሽሮ ተሃልያ ሽሮ በርበረ ተሃልያ በርበረ ሳበሊዕኻ ስጋዕ ከምኡ ፍቅሪ ነይሩ እዩ ግን እቲ ግዜ ደምፅኦ ደንሕድሕዱ ሰብ ተፈላለዩ ባንዲ ጉደፎ ኤርትራዋይን ትግራይስ ኤርትራዊ ንባዕሉ እኳ ከመይ ተፈላለዩ ደሎ ትግራዋይ ንባዕሉ ከመይ ይፈላለ ደሎ እኳን ዜጋ ንዜጋ ጉደፎስ ትባዕሉ ንባዕሉ እኳ ኣሕዋት ንኣሕዋት እኳ ይፈላለ ኣሎ በር ህዝቢ ኤርትራ የዋህ ህዝቢ ሓቢርና በሊዕና ሰቲና ተወዲድና ኣሎ ዓቢና ኣሎ መድሓንትና እውን ከምኡ ተቐቢሩ ግን በቃ ናይቲ ስርዓት ዝወልዶ ግን ናይ ኣፈላላይ ስርዓት ክህሉ ስለ ዝኽእል ትፈላለ
اذا انا اسمرا تولد اسمرا عايه ግን ክመጽእ ደስ ይበለና አነ ትግራይ አይፈልጠን ያ ትግራይ ግን በቃ ትነበረ ሰርዓ ሽዑ ጊዜ ኪዶ ዓድኩም ስለተሃልና ተቅሊልና ጽና ዓድና ምር ኤርትራ ማለት የዋህ ዓዲ እዩ ንሓድሽ ዓዲ ተወሊደ ዓቢ ባሻውሎ ውዕል ነይረ ባሻውሎ ህዝቢ ብዙሕ ባሻውሎ ውዕል ነይረ ናብ በዓል ማዳዋ ድበሃል ናብ በዓል አረጋሽ ቁጩ ሳባ ቆርቆሮ معاث نير دا بعد ترحس ويانا زبهلا باشاول لما علينا يحقا حدش عد خيدنا باشاول نسيتي باشاول لو جمعنا حدش عد نفس سفرنا مسئم سوت بقى كم سفرنا سفر قصنا تغيرنا اينا نسيتي سوم سفرنا مسئم سوتي نقبولهم نحنا نساوت نقاوزهم نحنا باشاول نخيد يقاوزونا يسوتي او خرار دخولنا يتسفر قرار وقعوا افتلغمو قرار وقعوا بزح لا فينا حليفنا ناس مرات عم عادي إرترا يواهز جيزي خم نمسي ومبر حبيرنا نبلع نستينا نيرنا صبو حجي تي أبسمرات محبرة ومتأسسار تي قربتنا حكنت فلي زبالة يبهالي بفلايت انكر زبالة محبرة ومتأسسار كم جنبروكم يزقلت مو سخا افتز توليد كذا عبخ الله حدش عدخا مبزحتو تحتمو النوابرو زقمت سبيو كله تي سنة يزبهال نقرات النحلة فايبيلمو برهانا خمي يزقل تصفوني دحريت تمليسو هو مالت افتن حنا نبرنايو نحبار شوشال نور يزنبر تسب تهاليكوا تقابزو تهالي ويقابزكا خدان كدانو كابعلوس حدا خدان على خاغزي خاص نتعارك خاغدي فكاي تخدونا ايش حدا عاركنا نيرو شاطام خوينس عباي نعبينو مسبز مالتي عباي انو ميتا عباي نعبينو ايوا حجي عباي خو عبيو التحواتيهم عبي امني امغو زن سبيتي موتا تقولع مسحاقي قلادي تودي تعاركنا مالتي دحراي افتح زن سبت اكيو كميلو يخذكي دصبلت حدا حوي بكي دلو تدبلك دلو خسب غن هيبكي دلو سقو لتغتير خمزي ايدو اتاي بكي دي تاي خوينو ناولو مጨረሻ አይጸንሐን ተስዩ በርደግ ይሉ ተስዩ عباي ይሉ ተመሊስ ዋዕል ይወደይ ይሉኻ እንጀራ ሃብኒ ካዝ ወደይ ብልዕ ዋይ ዓባይ ጽንሕ ይሉኻ አይጸንሕ عباي ما يباسيني كازو وداي كما يلعب بيلستي واي عباي هل بمتى دسا وسدلتن سبيتي بتدغورالو نبرا اخل دقربالو ما يدقربالو بو الناس تاوس ايدو كدله مبكي كويسيني مبكي خمس غاطي من يد لك دله حد عاركنا درانا حد غيزه لا يستاوس علتات حنت يلس في غرابتناين زخون غوالنس كابديسا نامصت مكينا حدغا غواني فامويتا حدغا غوان فامو تموت حجتن غراب تسفر دلوا هيبلا نردئنينا مشت قالن كم سغوري علامو كنردئنينا بقى مشت مو نردئن غزعنا تعالى غاطان تعاركنا يسمع كومو خلا خلوا مالت غرابت يسمع حراي مونغو ناغا خبابي 10 ساعات خبابي كداني حصل تسمعني دو واقع كارلكم نحصل نحلو خدان تنترداي سويتي مصا واتا ود كيل مدرد اتا يتحصل لها خايلنا بقى انا سحصل له راسي حصل له ميكيل مدر ما تحصل تشغر له ورسحتي تتحصل يه ميكيل دا دفي بلاك يخون يلنا واي دحنا بنينا خم تدفئنا مشات كن سمعينا يلوان حجتن سويتاويتين غالن زموتتن مالتي ترد استوهلا دحراي سد خيدن تنسويتي مشات كويناتا بساعات تردي انت سبيت بالكن مويتا تباهي مبكي غيرنو يلن نير انديو منينا خم تغود الناس مشات نسمعنا سمعنيرنا اينا ما بلا تنسيت مبكي غيرنو متقول على لك بزح قطمن يغطمنا صبو برهان نابتي زمصحال اوانات نمصا كاب ارترا مصخلهم فلاي ብዙሕ ነገር ይባሃልዩ እስኻ ጻዕርታት ተካይድ ካን ነርካ ወختርፍ እንተ ኾነ ይኮነልካን ኩነታት አጋጢሙ ትናይ ባድመ ኩነታት ሽዑ ከመይ ሓሊፍኩም ወሽዑ ያው አነ ጦርነት ጊዜ አስመራ ያደለኹ ጋዕ 93 ተፈናቀልኩና ስጋዕ ትግራይ ምምጻና ጦርነት ሙሉ ሰው ያደለኹ አው ኸይነ ግን አነ
ብዙሕ ግፍዕ እኳ ንመዓይ ዘጋጠመኒ የለን ሓደ ፀገማት ግን ነይሩ ብስምዒታዊ ባእስታት ዓጋመ ገለ ድብእ ነይሩ ስምዒታዊ ግን እዚ ካብ ውልቀ ሰባት ያው ኣነ ግን ኣብቲ ሽዑ ግዜ ነበርኮ ንነብር ነርና ኣብኡ ሓደ ቤተሰብና ተፀጊሙና እውን ኤርትራውያን ነይሮም ጎራብትና ምግቢ ይቡና ኣብኦም ንበልዕ ስራሕ ደው ኢሉ እዩ ነይሩ ኣብ መንጎ ግን ኣብ መጨረሻ ኣብዚ 93 ከባቢ የሳሳእነ በቃ ትዝ ድብለንስ ኣየር ተወቅዐት ነይራ ሽዑ ግዜ ናይ መዛብህ ፓይሎት ማለት እዩ መዛብህ ጴጥሮስ ተወቅዓ ነይራ ኣጋጣሚ ፓይሎት ናይ ኢትዮጵያ ተወቂዑ ገለ ተባሂልና ኩልኻ ውፃእ ተባሂሉ ናይ ተሓጓስ ክትገልጽ ማለት እዩ ተወቂዓ ኣየር ናይ ኢትዮጵያ ተባሂሉ ሚግ ሆ ይድበሃል ዘሎ ንሕና እውን እንታይ ተረኺቡ ኢልና ነስዋ ናሰተና ነርና ወፂና ምስ ህዝቢ ናንጨብጨብና ቃዝልና በልና ናተሓጎስና ተወዲቃ ኮይን ፈልጥ በቃ ወዲቃ ኢና ንበሃል ዘለና ምንም ክፋኣት የለን ናይ ወዲቃ እኮ ከመልና ነጨብጭብ ኳስ አይበልና በቃ ወዲቃ ናይ ፀላእ ወዲቃ ኢልና ናንጨብጨብና ውዒልና ዳሕራይ ሰቲና ናይ ተሓጓስ ብኡ ጌርና ዳሕራይ ከዚ ክሓስቦ ከለኹ ግን ዋ ታይና ንገብር ነርና ናይ ባዕልኻ ኣየር ወዲቁስ ከመልካ ትጣቕዕ ግን ኣብ ከምኡ ዓይነት ስምዒት ነበርና ፖለቲካ ፍሉጥ ኣይነበረናን በቃ ዓቢና እቲ ጎረቤትካ ተተሓጉስ ትሕጎስ ተሓዝን እምበር ተኻሊእ ዘሎ ጎረቤት ኣይምልከተካ ናይቲ ጎረቤትካ ሓጎስ ኢኻ ትርኢ በቃ ከመልካ እሞ ተሓስቡ ቤተሰብና እኮ ካብ ትግራይ መፂኦም ንወለድና ክሪኡ ክመፁ ከሎ ሕዋቶም ቤተሰቦም ሲ ዋይ ዓጋመ መፂኦም ኢና ንብል ነርና ኣፍሉጥ ኣይነበረናን እንታይ ዓጋመ እንታይ ትግራይ ብስሩቶም ወለድና ውንስ ተጋሩ ኢኹም ኢትዮጵያ ኢሎም እውን ምሳይምሁርና ዘራ ሓደ ከም ታሽሙ ስለ ዝነበረት ህዝቢ ምንና ኳስ ብዙሕ ኣይንፈልጥ ነርና እምበር ማዕሮ ካብ ገጠር ድመፁ ኮታትና ኣሕዋትና ዓጋመ መፂና እኮ ገዛና ኢና ንብል ነርና ጋዕ ከምዚ ዓይነት ነይሩ ማለት ዓጋመ ኢትዮጵያ ገለስ ስልካ ከም ፀርፊ ኢና ዓጋመ ንብሎ ነበር ከም ዓዲ እውን ይፍለጥን ነይሩ ናስጋዕ ከምዚ ነይሩ ይኽለካ ይደሊ ናብ ትግራይ ንምፃእ አንተ ሰቢልካ ለይ ነርካ ብቀይሕ መስቀል ጌርካ ብዓዲ ኋላ ዓድዋ ኣቲኻ ህይወት ኣብ ትግራይ ከመይ ፀኒሕካ ሓለፋይ ወይ ያው ዓድዋ ኣቲና ካብ ዓድዋ ያው ቤተሰብ የደለዎ ውቅሮ እንድዩ ኣነ ንውቅሮ ከይደ ውቅሮ መፂና ውቅሮ ወለደይ ነይሮም ወለደይ ተቐቢሎምኒ ተወሰነ ስጋዕታ ሻዓይ ክፍሉ ውቅሮ ተማሂረ ሃይስኩል ማለት እዩ ድሕሪ ሃይስኩል ናብ ሸቐጥ ኣራንሺ ገዛዕ ምዛዓት ካብ ኣላማጣ ድመፅ ነይሩ ከምኡታት መኻኽር ነርና ካብለ ቀፅሊ እንትስራሕ ካብ ውቅሮ ንመቐለ መፀ መቐለ ብዙሕ ዓመት ስጋዕ ከዚ መቐለ ነበር ኣነ ሓደ ቆልዓ ወሊደ ሓንቲ ቆልዓላት ንጓለይ ኣብዚ ዝነብር ኣብዚ እውን ናነገድኩ ዝሽየጥ ተረኸብኩ እናሸቀጥኩ ገዛዕ ምዛዕ ናይ መዓልታዊ ስራሕ ተረኺበ እውን ይሰርሕ ድሕሪ ፀናሕኹ ኣብዛ ኩነታት ዘጋጢሙ ማለት እዩ ኩናት ኣጋጢሙ ኣብዛ ኸዚ ኩናት ድማ ያው ጉባኤ ክፍፅም ኢለ ተቃሊሰ ከይደ ማለት እዩ ያው ስልጠና ሰልጢነ ኣብ ስልጠና ተወዚዐ ኣርሚ 33 ኣዝየ ክፍለ ጦር ዝበሃል ተመዲበ ተወሰነ ዋርሕ ፀኒሐ ኣብ መንጎ ግን ያው ቲቪ ሓሚመ ማለት እዩ ቲቪ ሓሚመ ንሕክምና ንመቐለ ተላኢኸ ኣብ መቐለ ምስ መፃኹ ያው ቲቪ ናይ ሳምባ ቲቪ ለካ ተባሂለ 8 ወርሒ ሙሉእ መድሓኒትና ተጠቐምኩ ፀኒሐ ኣብ መንጎ ያው ኩነታት ደሓና ኾነ ናብ ዕርቂ ኩነታት ምስ ኣተወ ኣጋጣሚ ጌራ ኣነ ተሪፈይ ተመለስኩ እውን ናፍቲ ኣርሚ ብድሕሪ ያው ስጋዕ ሕዚ ጥዕና እኳ ብዙሕ ጥዕና ይረኸብኩን ኣብ ስጋዕ ሕጂ ናይ ሳምባ ሽግር ኣለኒ ብድሕሪኡ ተመሊሳት እንታ ቲቪ እዚ ኮፍ ኢለ ዘለኹ ዕሪፈ እየ ዘለኹ ብዙሕ ዝሰርሖ ነገር የብለይን ሓደ ሕዋት የለው ቤተሰብ ይድግፉኒ እዚ ከዓ ፈተውት ኣለውኒ ብኦም እናተሓገዝኩ ስጋዕ ሕዚ ኣለኹ ጽቡቅ ሓለፋይ ተጫራቃይ ዝበሃል ዓይነት ሰብ ቀለኛ ይበሃል ብትግርኛ በአምሓርኛ ኢና ንብሎ ዓይነት ሰብ ምዃንካ እዮም ገሊፆምናቶም ዘራኸቡና ሰባት እሞ ብርግፅ ዝበሉ ዕላላት ኣለውካ ተጓንፎታት ኣጋጣምታት ኣለውካ ብኤርትራ እሞ ካብኣቶም ንሓደ ንኽእል ኣብ ትግራይ ኣጋጣሚ ኮይኑስ ኣብ ሓደ ሰብኣይ ምስ ኣጋድሉ ውላድኩም ተባሂሎም ኣጋድሉ ውላድኩም ቀሽዮም ግን ቶም ሰብኣይ ኣጋድሉ ውላድኩም ኣነ ውላደይ ዘጋድለሉ የብለይ ተደለይ ባዕለይ ክጋደል እምበር ደቀይ ሰዲዳ ኣነ ከይድ ሕሸኒ ካብ ደቀ ኢሎም ዋ ትኸዱ ንስኹም ኢሎም ወኸይዲ ኣነ ንዕና ኢሎም ሰብኣይ ይወስድዎም ምግዳል ከይዶም ሰልጢኖም ወዲኦም ኣርሚ ተመዲቦም ኣርሞም ኮፍ ኢሎም ኣጋጣሚ እዞም ሰብኣይ ኣይፀንሑን ኣብኡ ይስልጥኑ ኣብቲ ጉያ ዕድል ወልድዮም ቁሩብ ኣብቲ ጉያ ብዙሕ ኣየጉይዎምን ኣብቲ ኖርማል
يسرحوهم مالتي هم نازم ساي 3 ورح ملو صنيحهم لحد 3 ورحي كلاشين امصيهم لهم ولا خلاشين ويو مستبرات كلها خيتك شعن شعيت وهاب كاب صلاس دمصديو ወይ ካብ ተወقع ከማ ካብ ጻይካ ደለ ኢኻ ተወሃብ በቀጣ መስከርካ خلاشين ሕጽረት ኣለይ ኣጋጣም ዘምሳይ ካላሽን ይወሃው ኣነ خلاشين ይሕዛነ ኢሎም ታኹንኩም ደይ ትሕዝዋ ኣይሕዛ ሃይማኖት ይፈቅደን ኣነ ብረት ይሕዝን ታህት ገቡር ማ ሰልጢንኩም ኣነ በቃ خلاشين ይሕዝና ነው ትሕዝዋ ድሕለይ ትሕዝራ ታህት ገቡር ሰልጢንኩም በቃሞ ዝሞተ ወላ ፍትሓት ይገብር ኢሎም ይባሃል ተምሳይት ዝሞተ ወላ ፍትሓት ይገብር ኢሎም ይባሃል ወደካ ዘኻብ ዘጋጠመኒ ወቅት ምግዳል ማለት አመሰልጠኛ ለሓደ ጊዜ መሰልጠኛ ከም ዝግበር ጋም ፊት ገለለፍቱ ስልጠና እዩ አጋጣሚ ሓደስ ዘለኻዮ ኺድ ኢልወት ሰልጣን ይኮም ታይብ ዘለኻዮ ኺድ ናኸድካይ ኺድ እምበር ብደለኻዮ ኺድ ስቁል ደንዚ ዘኸንዚ አይለ ደው ኢሉ بزلخاي خيدو كيلا كادلو خيلو بزلخاي خملكا خيد بزلخاي ማለት ይሉ ደው ይል خمس ማለት بزلخاي زياده حفكف بليت لني يلو ካብ ዘጋጠመን ያነ ነገረካ ኣለሁ ምግዳል ዘጋጠመ እዩ بفقراዊ ህይወት ካን ምጻ ኣብ ኤርትራ አፍቃሪት ኔራትካ ፍቅራዊ ህይወት ውን ሓሊፍካ ኢኻ ሳብ ከረን ኬድካ ብዙሕ ታሪኻትን ኣለካሞ ካብ ሌላኩም ጀሚርና እስከነርአ هو አጋጣሚ ኮይኑ ተቆልዓ ጓልከረን ያ جزا ما نحبشا نيرز خو نسوان ستويلو سفر او يتفاليتنا نقرار غلغلن يرنا بتمرتي امصيا نيرا امنغو نتقاررنا مسخنا نفتخوا خيده امچروشو ግን ዛቆልዓ ቤተሰብ አመጽዮም ሒዞም ማخيዶም ንخرن نفتولدوتሉ او تنبرላ مسمعኹ ይጸናሕኩ ድሕሪ 6 ወርሒ ኣነውን ከረነ ይፈልጣን መጀመርያ በታቆልዓ ይድፈልጦ ከረን ከይደ مسن إشتينا مسن وراء تختما طيقة جن كرخلا يخالكم تقول عدي في رخاء جزء يخالكم عايز أنا حنانا ومن بار جميرة وسرح جميرة خمونا والكم أما نقول جن زاقول ع لحركة سوا خيدا مسمعه تسفى غرزكم سقعت من لسكاب سوا ونسويكم بتني رفت عدي كراني لك هذا له أتغمضكم مجرشة بكا بوجرة المرقة أجر أقول تفسي ما مالت ياسا بكا تسفى غريزة مزاس بزيا نعين فقر ترى بعين فقر ودينا اي ترى خلنا ساون يرخوكان انا ونيرخوكان تمليس نس مرا خمس عين تقولفون قتي من نيرو اني تقميت كم كرن دارغا خلت عامه قالن تقميت سولك خطي اطرح بقى انا عيله خيده نعم سانكو بقى ومقمع جميره انا خلت عامه قد غزا ورقه دبال له او تقميت خرن طعم عدي عكات فول مريم دعري دبال قالو تاريخاو وتا مالتي ناي كرم اولد مصي خل علا برع دبال مريم دورسينا عبيت تعشمو ነገር ነው تعدل ደስ ድብል ዓዲ መናፈሻታት አለው መናፈሻ ናጽነት ስሑል ግንዳዕ ይባሃል ለመናፈሻ ዓበይት ቦታ አለው ኣብ ሰረፈ ዓይ ገዳም ማርያም ዳዕሪ ይባሃል ለ ብዳዕሪ ተሰርሐ ገዛ ይኾነ ዳዕሪ ዓባይ ዳዕሮ ተፈርፊራስ ዳዕሪ ዳዕሪ ተፈርፊራስ ቤተክርስቲያን ውሽጣ ከምዚ ለካደና ይናርባሃ ፀሃ ብኸውሕ ታሽሙ ተገረ ومعينة تاريخها وتاي وياو نخلت عمت زتال نسقع زخرن بقى تقول عيد فولتا يخلك عدليه ودحريقين ياو ناس مرامتي مران برلو كعشو غرفتاوي خانيركا حمساو فلوطي خانيركا ياو كعشو بتاع فتاوي كعشو محمد تعمير فوت نيره كعشو حزي تحدش عاد نولو مودشو زبحال الميدا نصاوتينا سو ينيرو كعشو ጨርቅ ينيرشو بكعشو ጨርቅ تحت ጎዝ ተጻቴ ነረ كعشو سريحنا نخير امونغو ግን ቢተው ጨርቅ ድባሃል ነይሩ ምንጅናየሙ ሽግር ደበሮይ ግን ጽቡቅ ተጻት كعشو ሲል ሰርሐልና ከዚ ኸይና ንጻወት ሙሱ ጎበዝ ተጻት ነይሩ امونغو ሓደ ግዜ በ10 ግዛዕ ነይሩ ጸወታ በ10 ሳንቲሜትር ሒዝና ተጻትና ታ كعشو ሒዝዋ አሽክዕና ክእትዋ መስከደ ዝኾነ ሓሳብ መጽኢለ በቃ ተእቲዋስ ተበሊዕና ኣለና ቢተው ጨርቂ መስወልኮ ዶ ቢሏታ كعشو ኣይፈቱን ጨርቆ ድብሎ عبودي او قاريص متي سغح زلا ز عينه زنهلتك بام نغير زيات وقعين وديقه عراي شهاديمو العلوم نتمسانير هدا كون كخوميلكا خلنا بالله عيلس ولا يوقع عليك خمزي له يوغان فولني زعل ز حمسات وللخا حمسا انا ندي حدش عاد نرفلتي بحنبس كوي بالله شغوت بحال نير محنبسي خربي ايزي شغوت ما باوزان لبي
يبهل نير محبس الإرترا نير مالتي قربنا هناس قربيا مالتي بقى ولا عيلة على خبي عيلة دلك عيلة محبس كبي عيلة خي ترف زليلة أتي يحبس دفاري نير ولا زي كل بدفرتي قيلة أنا يقولك كاوز مساي يحبس قول عسفر حيزي مخيب معروت اليوم بترف نير مساي ولا يموت نبر زليلة لهم دزول له دحراي بقى دفرت نيرني أنا دفاري ربنا شوعية نيرة أزقات أيواي أفشعي جزء وعية نيرة تبعاسي نيرة بقولك علي واحد سفتاوي نيرة سوي فوتوني دفرت نيرني ولا بنت زليلة أتو نا حمس أبو زمس أنا ولا سقع باسع الحراون عيون باسع أب وش تباسع البهلالو أو وش تباسع قرار البهلالو نرجع حد كيلومتر خون رحوت سقعون تحس ياخذ نيرة حمس ولا يسقع زقوا وزين يا عدي لا يحب يقول بحر البحر ورلك يا مس زغولو نا حمس أخو عيشو بزحنا جري حليف ياخذ هذا حمس أجن أفتح عيشه زلك هذا اللي خطوة دقات من اللي قانو فوق أفتح محب باسله زليلة أتي اللي خويل قربته يقول عزليل مساعاتي كيو صاي يخلن أي خلن أنا دفرت يدحم بزله خمسة أنا أقول كده وسع بقى ما تشعر السوشيال يقول نصحون تيرو معاتي محبستي أو صيامه دحل زي تخلن من تأتي أنا بقى صغير زليلة إذا أتو مساي الصغاء هاي تخل لها بقى زليلة يلو كم زعينة تابع محب باسله قانو فوقاتي إنه عليه زي وتس مساي قوس أني لآتي ياو تقول عقا غاز الدواء اللو بريك يدبهال ود سفري حدش عادي دواء يدقمت ناخم زقوانو فون عم محن باسلني ببرهانه باستفላለዩ መንገድታት ዝፈጥኻ ሰባት ክህልዉ ይኽእሉ ኣብ ኤርትራ ዝነበሩ መሓዙትካ ዓርኽትካ ብኸመይ ክረኽቡካ ይኽእሉ ኣድራሻኻ ስልኪ ቁፅርካ ኣቕምጠሎም ስልኪ ቁፅሪ 09 14 03 49 65 በዚያ ስልኪ ቁፅሪ እዚኣ ክረኽቡን ይኽእሉ እዮም ባርከስ ፍትዋት ተከታተልኩም ድላ ታርጌት ሚዲያ ሎሚ ምስ ብርሃነ ወልደ ማርያም ብርሃነ ሓለፋይ ዘካየናዮ ጻኒሕ ንስኻታተልኩም ይመስል ነይሩ ምሳና ጻኒሕኩም ድላዋትና ስለዝተከታተልኩም ኣዚና መስገን ሰላም